ሕጂ እንታይ ክፈልጥ ደልየ ነይረ መስለካ? ሱርባና ገይርዎ ዘሎ ኣብ ሊብያ ዝገይርዎ ዘሎ ንጥፈታት ብሓፂሩ ዶ ክትገልፀለይ ትኽእል? እዋ። ኣብ ዝሓለፈ 2 ዓመት። እዋ። ሱርባና ካብ ድሕሪ እቲ ኩሉ ንጥፈታት ብግላዊ ብወለንታዊ ዝተበገሰ ኣብ ንልዕሊ 11 ወርሒ እቲ ቀዳማይ መዕቆቢ ገዛ ድሕሪ ክንደይ ዓቐበትን ቁልቁለትን ድሕሪ ክንደይ ብዝኾነ ብጌጋ ርድኢት ን11 ወርሒ ብዝተፈላለየ መልክዕ ክሳብ 840 ገለን ክሳብ ሕጂ ኣገልግሎት ዝሃበ ገዛ እዩ። እዚ ኣገልግሎት እዚ ኣብ ነፍሲ ወከፍ ወርሒ ብቁፅሪ ክንሪኦ ከለና ካብ ልዕሊ 100 ሰብ ወርሒ ንወርሒ ክራይ ገዛ፣ ማዮም፣ ሕክምና ኣገልግሎት ምስ ናይ IOM ዝበሃሉ ማሕበር ናይ ተራድኦ ምስኣቶም ብምትሕብባር 4 መዓልቲ ሕክምና ኣብቲ ገዛ ይወሃብ። እቶም ሕሙማትና ኣብኡ ይበልዑ፣ ኣብኡ ይሰትዩ፣ ኣብኡ ይድቅሱ። ፍቕራዊ ልግስነት እንዳረኣዩ እዚ ኩሉ እዚ ይግበር ኣሎ። እዚ እቲ ናይ ቀዳማይ ኮይኑ ሕጂ ከዓ ኣብ ዝሓለፈ ኣብዚ በዛ ህሞት እዚኣ ምስጋና ንደቂ ኣንስትዮ ኤርትራውያን ኣብ ሲያትል ዘለዋ ሰናይ ተበግሶ ወሲደን ነቲ ዝግበር ዘሎ መንፈሳዊ ቅንኢ ሒዝወን ኣለና። ንሕና እውን ነዛ ካልኣይቲ ሸልተር ብፍላይ ከዓ ንደቂ ኣንስትዮን ንህፃናትን ዝምልከት ኣብ ውሽጡ ንዘሎ ባዕልና ክንሕግዘካ ተዳሊና ኣለና ዝበልኦ ምስጋና ይብፅሓየን። ከምዚ ዓይነት ሰናይ ተበግሶ ክተባባዕ ከም ዘለዎ ከተንብህ ፈቱ። ጎኑ ንጎኑ ናይ ቻርለት እውን ከምቲ ዓንተዎ ቁሩብ ጥቅስ ዘበልክዎ ንሳተን እውን ከምኡ ዓይነት ተበግሶ ወሲደን ብዝከኣለን ብማሕበር ጠጠው ኢለን ኣለዋ። ብዙሓት ሰባት ብከምዚ መልክዕ ብዝተፈላለየ ሓገዝ ይሕግዙ እዮም ኣብቲ ናይ ሱርባን ኣገልግሎት ንዝበሃል። ስለዚ ኣብቲ ዝሓለፈ 100ን ገለን ምስ ሓዝና እዚ ሕጂ ናይ ዛውያ ዝበሃል እስር ቤታት ድሕሪ ክንደይ ሽግር ካብኡ ሃዲሞም ምስ መፁ ብሃታ ሃታ ዝተሰርሐ ኣብ ውሽጢ 3 ሰሙን ዘይነበረ ካንሸሎ ካንሸሎ ተሰሪሕዎ፣ ማዕፆ ጌርናሉ፣ ሙሉእ ሽቓቕ ሕጂ ተገይርዎ፣ ብዚንጎ ጌርና 18 ሜትሮ ብ6 ሜትሮ ዘለዎ 18 ብ6 ሜትሮ ገፊሕ ገዛ ብዚንጎ ጌርና። እዚ ገዛ እዚ ብሃታ ሃታ እዩ ተሰሪሑ። ኣብ 3 ሰሙን ናይ ገንዘባዊ ሓገዝ ንሳተን ዝገበራሉ፣ እቶም ኤርትራውያን ባዕላቶም ኣብ ዛውያ ዝተሳቐዩ ስደተኛታት፣ ደቂ ኣንስትዮ፣ ህፃናት፣ ተባዕትዮ፣ እዞም ኩሎም እዚኦም ኣብኡ መፂኦም እቲ ዓቕሚ ዘለዎ ከተማ ፋሕ ኢሉ ኣሎ፣ ልክዕ ከምቶም ካልኦት። እቶም ዓቕሚ ዘይብሉ ሓገዝ ዝረክብ ዘይኮነ ግን ኣጋጣሚ እዛ ገዛ እዚኣ ንዓኣቶም መዕቆቢ ኮይና ክሳብ 70 ዝኾኑ ካብኣቶም ጥራሕ ምሳና ኣትዮም ኣለዉ። ስለዚ ብሎማዓንቲ በዛ መዓልቲ እዚኣ ኣብ ከባቢ 200 ሰባት ኣብ መንጎ እተን ክልተ ገዛ ኣገልግሎት ንህብ ኣለና። መደብና እዚ ምናልባት ሓደ ነፍሲ ወከፍ ኤርትራዊ ኣብ ስደት ዘሎን ኣብ ሊብያ ዘሎን ብካልእ ርድኢት ከይርድኦ፣ UN ገዛ ክኸፍት ኣይከኣለን፣ UN ከምዚ ዓይነት ብሕጋዊ ኣገባብ እውን ክገብሮ ኣይከኣለን። የሕዋትና ኣብ ሽግርን መከራን ነይሮም፣ ሓገዝ ዘይረኽቡ፣ ብሕማም ዝሳቐዩ፣ 6 ወርሒ ናይ ዓባይ ሰዓል መድሃኒት ዝወስዱ ስለ ዝኾኑ ብምኽንያት ዝተገብረ እዩ። ንነዊሕ ዝጠመተ ኣይኮነን፣ ናይ ሓፂር መደባት ዝሰርዐ ግን ናይ ፀቕጢ መደብ ኣብ ልዕሊ UN ክገብር፣ የሕዋትና ካብ ሊብያ ክወፁ ከም ዘለዎም ቀዳምነት ንሰርዖ። እዚ ኣገልግሎት እዚ ብካልእ ዓይነት ንኸይረኣይ እንተዘይኮይኑ እዚ ኣሎ። ሕጂ እታ መወዳእታ ካብ ህዝቢ ንሓቶ እንታይ እዩ? ክንድዚ ዝኣክል ሰብ ኣገልግሎት ክትገብር እንከለኻ ብክውንነት ዓይነት ስራሕ ተፈቲኑ ብኤርትራዊ ተበግሶ እታ ካብ ህዝቢ ናብ ህዝቢ ትብል ኣብኡ ፈቲና ስለ ዘለና ኣብዛ ግዜ እዚኣ እንታይ ንብል ኣለና? እሞ ኣብዛ ገዛ እዚኣ ስደተኛታት ዓቕሚ ዘይብሎም ሓገዝ ዘድልዮም UN ክሕግዞም ዘይከኣለ ሽግራት ዘለዎም ስለ ዘለዉ እዛ ናይ ሚል ሱፕ ኪችን ዝበሃል ንኸፍት ኣለና። ንኩሉ ህዝቢ ክንነግሮ ንሓፂር መደባት ዳ ይኹን እምበር ኣብቲ ሓፂር መደባት ዝጠሚ ኤርትራዊ ንኸይህሉ ተባሂሉ ዝብገስ ናይ ኤርትራዊ ተበግሶ እዩ። ስለዚ ቁርሲ፣ ምሳሕ፣ ድራር ብዘይ ምቁራፅ ነፍሲ ወከፍ መዓልቲ ክግበር ኣብቲ ገዛ ከም መደብ ተታሒዙ ኣሎ። ነዚ መደብ እዚ ክውን ንምግባር ከዓ ናይ ህዝቢ ተሳትፎ ዘድልዮ እቲ ጌርናዮ ዘለና ሱርባና ንኡስ ነገር ኣይኮነን ገይሩ። ብዓይኒ ተበግሶ ክትሪኦ ከለኻ፣ ብዓይኒ ኤርትራዊ ሕልና ክትሪኦ ከለኻ ዓቢ ነገር ስለ ዝኾነ ኣብ ከምዚ ዓይነት ደረጃ በፂሕና ኣለና። እቲ ገዛ ምናልባት ንምግናን ዘይኮነ ከም ቤተክርስትያን ኣሕዋትና ጥቀምሉ። ኣብ ጾም 40 እንድሕር ትሪእዎ ኮንኩም እቲ ናይ በዓላት ብምሉኡ ስግዳን ኣብቲ ገዛ ኣብቲ ካንሸሎ ግበር ነይሩ። ኣብቲ ካንሸሎ። ሕጂ እውን ናይ ኣስላም ብድሕሪኡ ነይሩ ናይ ረመዳን። ኣብኡ እውን ኣብኡ ጾሙ፣ ኣብኡ ሰግዱ፣ ኣብኡ ከዓ የውዕልዎ ነይሮም። ሕጂ እንታይ እዩ ንክትጀሃረሉ ዘይኮነሲ ንእሽቶ ነገራት ተበግሶ እንድሕር ጌርካ ክግበር ከም ዝከኣል። ንስለ ሜድያ ዘይኮነስ ብሓቂ ብክውንነት ኣብ ምድሪ እቲ ሱርባና ዝሰርሖ ዘሎ ድምዖ ኣብ ግምት ኣትዩ ኣብ ካልእ እውን ክንከይድ ኩነታት ናይ ኣሕዋትና ክንከታተል ነዚ ኩሉ ስለ ዝኾነ ሱርባና ኣብ ሊብያ እዚ ገይሩ። ዕሽነታት ክዕዎ ዘይለበመ ጌና ንሓዉ ገዲፉ ሓቂ ወዲ ጓና። ዕሽነት ሲያትል ደቂ ኣንስትዮ ሱርባና ሓጊዝክን ጸዓትን ኣዚና ኢና ነመስግነክን። ካብ ሊብያ ዳርጋ እቲ ስራሕ ናይቲ በረንዳ 95 ተዛዚሙ እዩ። ጽባሕ ጉዳይ ማለት እዩ። ሕጂ ኣብ ምዝዛሙ መጺኡ እዩ። እና ኣዚና ነመስግነክን። ብኡ መጠን ነቲ ናይ ሱርባና ዝግበር መደብ ኣሜሪካ መስለገናክን ክንሓልፍ ኣይደልና። እዚ ናይ ምስጋና ክሓልፍ ደልየ። ከምኡ እውን እቲ ዝሰምዓኒ ዘሎ ሕብረተሰብ ብኡ መጠን ዝያዳ ሓቢሩ ነቲ ውጹዕን ሽግሩን ካብ ሊብያ ምውጻእ መንገድታት ክጽዕር ኣብ ጎንና ከይትገድፍና ኣሕዋትናን ኣዴታትናን ምዃን ክመረካ ብጣዕሚ ኢና ነመስግነክን። ብሽመይን ብሽም እቲ ተወጺዑ ዘሎ ኤርትራውን ኣዚና ኢና ነመስግነክን። ክበራልና፣ ናይ ሓድነት መብራህቲ ባና ኣብ ጸልማት ተልሃመት ሓባሪ ዓወትካ እፎይታ ቅሳነት፣ እፎይታ ቅሳነት። ንዓ ሓወይ ንኺድ ንስጉም ብሓደ ከርክብ እየ ኢሉ ስሙ ዝሰደደ ሓግዞ ሓውኻ ከይመጾ ዝገደደ፣ ከይመጾ ዝገደደ። ዕሽነታት ክዕዎ ዘይለበመ ጌና ንሓዉ ገዲፉ ሓዉ ወዲ ኳና። ዕሽነታት ክዕዎ ዘይለበመ ጌና ንሓዉ ተፊኡ ሓዉ ወዲ ኳና። ትምክሕተኛ ወዳቕዩ። ትዕቢተኛ ወዳቕዩ። ማሕበር ምትሕብባር ደቂ ኣንስትዮ ኣሜሪካ ዘለዋ ኣሕዋትና ፕላስ ሓፈሻዊ ሱርባና ቁጽሪ 2 ገዛ ኣብ ምጽጋን ዘላ። ሙሉእ ሰረት ናይቲ ገዛ ዝመስል። ኢድ ንኢድ ተተሓሓዝ፣ ሓፈሻዊ እቲ ገዛ ከምዚ ይመስል ማለት እዩ። ጸላኢና በተን ኣክል ናይ ዝሓለፈ፣ ኢደይ ኢድካ ኮይኑ ዝተሓቋቆፈ፣ ዘመስልዎ የለን ናይ ኣሕዋት ጥርናፈ፣ ናይ ኣሕዋት ጥርናፈ። ግዝያዊ ኣሕዋትና ኣብዚ ገዛ ዝመጹ ኣትዮም ዘሎ ደቂ ኣንስትዮ ገደና ኣቲና ኣለዋ። ንፋቐር እንዶ ንተሓባበር፣ ማይን ጸባን ንሰናበር። መስመራት ማያት ከዓ ተብል እዩ። ንፋቐር እንዶ ንተሓባበር፣ ኢደይ ኢድካ እዚ ይመስል። ዕሽነት ኣብቂዕዎ ዘይለበመ ጌና፣ ንሓዉ ተፊኡ ሓቁ ወዲ ጓና። ዕሽነት ኣብቂዕዎ። ኖ፣ ሕጂ ጾም ስለ ዘሎ፣ ትዕቢተኛ ወዳቐዮ ኣቤት ኣየሪእና። መሰረት ሰላም ናይ ኣሕዋት ሓድነት መብራህቲ ባና ኣብ ጸልማት ተልሃመት ሓባሪ ዓወትካ እፎይታ ቅሳነት እፎይታ ቅሳነት። ንዓ ሓወይ ንኺድ ንሰጉም ብሓደ ከርክብ እየ ኢሉ እግሩ ዝሰደደ ሓግዞ ሓውኻ ከይጎድል ገደደ ከይመጸት ገደደ። ዕሽነት ኣጥቂዕዎ ዘይለበመ ጌና ንሓዉ ገዲፉ ብሓቁ ወዲ ጓና። ዕሽነት ኣጥቂዕዎ ዘይለበመ ጌና ንሓዉ ጠፊኡ ሓቁ ወዲ ጓና። ትምክሕተኛ ወዳቐዮ ኣቤት ኣየሪእና። ትዕቢተኛ ወዳቐዮ ኣቤት ኣየሪእና። እዚ ከይነድድ። በቃ፣ በቃ። በቃ፣ ዝወዲ፣ በቃ። ከይነድድ፣ ክነድድ። ከይነድድ፣ በቃ። ነድድ ዝወዲ። አንድ አረግ ተምጣ። ቶሎ ብሎ ይዝራ። እዚ ንግሆ እዩ። ናይ ሆሳእና። ስለዚ እዘን ክልተ ገዛ ተሰሪሐን ዘለዋ ብሱርባናሲ ነቲ ስደተኛስ መፂኡስ ክሳብ መውፅኢ ዝኾነ እዩ ማለት፣ ክሳብ ካብኡ ዝወፅእ ተገልጊልለን ዝሓልፍ ክስታይ እየን ማለት እዩ። ብርግፅ፣ ናይ ሊብያ ነፍሲ ወከፍ ኤርትራዊ ኣብ ዓለም ዘሎ፣ ነፍሲ ወከፍ ኤርትራዊ ኣብ ሊብያ ዘሎ ብግቡእ ክርድኦ፣ ብክውንነት ብፍልጠት ክንቃለሶ ስለ ዘለና፣ ኤርትራዊ ኣብ ሊብያ ክነብር ብዝኾነ ይኹን ክንቅበሎ የብልናን። ስለዚ ናይ ሓፂር መደባት ተሰሪዑ ተሪር ኣውያት ዘድልዮ እንተኽኢልና ከዓ ብኮሚኒቲ መልክዕ ናይ እስር ቤታት ዘሎ ኣተሓሕዛ ድዩ ካልእ ማልእ ሜላ ፈጢርና ነፍሲ ወከፍ ስደተኛ ካብ ሊብያ ብቕልጡፍ ክወፀሉ ዝኽእል፣ ካልእ ሰብ ነዚ ነገር እዚ ርእዩ ካብ ዝኾነ ይኹን ሊብያ ንስደተኛታት ኣብ ምድሪ ገሃነብ እሳት እያ ንብላ ዘለና ብዘይ ምኽንያት ኣይኮነን። ኣብ ገሃነብ እሳት ንኸይሞቱና ኣሕዋትና ንኸይጠፍኡና ነድሕኖም ንብል ኣለና። እንዳርኢኻ ናብዚ ነገር እዚ ንኸይመፅእ ኣውያትና ኩሉ ግዜ ካምፔይን ማንም ሰብ ዓይኑ እንዳረኣየ ናብዛ ገሃነብ እሳት እዚኣ ከይመፅእ እዩ። ካልኣይ እዚ ሰብ እዚ ብናይ ኣእምሮኣዊ ጭንቀት ተባሳጭዩ ግዜ ነዊሕዎ ድሮ ናብ ባሕሪ ከይዱ ዝመውት ኤርትራዊ ሕጂ ሕጂ 12 ትንፋስ ኤርትራውያን ኣጥፊእና ኢና። ሕጂ ኣብ ወርሒ 4 ወይ ወርሒ 5 ኣከባቢ 12 ትንፋስ ኤርትራውያን ዓቕሊ ፅበት ዝፈጠሮ እዩ። ኣብ ሊብያ እዩ ዝኸውን ዘሎ እዚ። ካብ ሊብያ። ስለዚ ናይ UN ተመዝጊቦም ከብቅዑ ዕድላት ኣለና ኢሎም ጠጠው ኢሎም ናይ ባሕሪ ምኻድ ከም ኣማራፂ ንኸይውሰድ ተባሂሉ። ኣብዚ ነገር እዚ ካብ ስምዒታት ወፂና ብምሉኦም ኤርትራውያን ኣሕዋተይ ኣብ ሊብያ ዘለዉ ካብ ስምዒታት ወፂና ነዚ ዝግበር ዘሎ ብፅቡቅ ክረኣይ፣ ብዓብዪ ግን ካብ ሊብያ ክንወፀሉ ንኽእል መንገዲ ናይ ሓባር ቃልሲ ክንገብር በዛ ጉዳይ እዚኣ ፅውዕ ኣለኹ። ስለዚ ብድኹም ዓይነት ክሪኦ ዘይኮኑ ብሰናይ ሪኦም ነዚ ነገር እዚ ክተባባዕ ዝኽእል፣ ጎኒ ንጎኒ ግን ኣብ ሊብያ ክነብር ዝኽእል ስደተኛ ከም ዘየሎ ፈሊጥና ህዝቢ ኤርትራ ኣብ ደገ ዘሎ ኣብ ኮሚኒታት ዝቆመ ብቤተክርስትያናት ዘሎ ብካልእ ዘሎ ጠጠው ክብለልና ይምሕፀን። እዚ ክብል እንከለኹ ንኣብነት ኣቕሽቲ ኣለውና፣ ዲያቆናት ኣለውና ንብል ኣለና። ከመይ ዝበሉ መንእሰያት ኤርትራውያን ዓቕሚ ዘለዎም ዜማ ክገብሩ ከለዉ ንባዕለይ ብቅዳሴ ብቤተክርስትያን ስለ ዝዓበኹ ሓደ ነገር ዘቕንኣኒ ነገራት ኣሎ። እዞም ሰባት እዚኣቶም ሲ እተን ኣብያተ ክርስትያናት ኣብ ደገ ዘለዋ ኤርትራውያን እቲ ቀሺ ቅዳሴ ክገብር ኣብ ሊብያ ኮይኑ የሕዋቱ ክመርሕ ደቁ ክኣሊ ከሎ ክንሪኦ ከለና ኣበይ ኣለና እቶም ኣብ ደገ ዘለና ቤተክርስትያናት? ስፖንሰር ክንገብሮ እኮ ንኽእል ኢና። ስፖንሰር ክንገብሮም እኮ ንኽእል ኢና። እዚ እዩ ከዓ እቲ ንዕኡ ጥራሕ ዘይኮነ ንብምሉእ እቲ ኤርትራውያን ካብኡ እንድሕር ወፂኡ መራሕቲ ናይ ኤርትራውያን ኣብ ሊብያ እውን ክህልዉ ይኽእሉ እዮም ዝብል እምነት እዩ ዘለኒ። የቐንየለይ። ናይ ብሓቂ። ጆርጅ፣ ሕጂ ኣብቲ ፍልይ ዝበለ ክስታይ ክሓተካ፣ ሕቶታት እየ ክሓተካ። እዚ ኩሉ ላዕልን ታሕትን ክትብል ሲ ንርእየካ ኣለና ኖ? ሕጂ እዚስ ኣይከብደካን ዶ? ኣይከብደካን ዶ ኣብ ህይወትካ ማለተይ ሲ ምስቲ ናይ ስድራ ምስቲ ንሪኦ ኣለና ኖ? ከምዚ ከይገበርና እውን ይከብደና ኣሎ ንዓና ኖ? ሕጂ ከመይ ክስታይ ገበረካ? ከቢድ እዩ። ከቢድ እዩ። ብሕልና ዝተበገስካሉ ስለ ዝኾነ ክሳብ ትንፋስካ ተለኽ ትብል ክሳብ ትመውት እውን ብሕልና እንድሕር ኮሚትመንት ዴዲኬሽን ኣለዎ፣ ተበግሶ ተወፋይነት ኣለዎ። ሕጂ እዚ ከዓ ካብ ዜሮ ዝመፀ ክኸውን ኣይክእልን እዩ። ኣነ ክዓቢ እንከለኹ ኣብ ቤተክርስትያን እየ ዓብየ። ኣነ ክዓቢ እንከለኹ ኣብ ገዳም ናይ ካቶሊክ ቤተክርስትያን እየ ዓብየ። ስለዚ መጀመርያ ኣብኡ ክንዓቢ ከለና ህፃውንቲ ከለና ሓምሻይ ክፍሊ ሻድሻይ ክፍሊ ኣትዩ እዚ ማሕበር እንታይ ማለት እዩ ዝብል ኣሎ። ሕጂ ኣብቲ ቤተክርስትያን ክትኣቱ ከለኻ ኣቦኻን ኣዴኻን ገዲፍካ ኢኻ፣ ቤተሰብካ ገዲፍካ ኢኻ፣ ደቂ ገዛውትኻ መተዓብይትኻ ገዲፍካ ኣብ ማሕበር ክትኣቱ ከለኻ ሓድሽ ሕብረተሰብ ኢኻ ትፈጥር ዘለኻ። ኣነ ክዓቢ እንከለኹ ናብ ከረን ከይደ መጀመርያ። ኣብ ከረን ብሌን፣ መንሳዕ፣ ኩናማ፣ ደቂ መታሕት፣ ደቂ ከበሳ ብምሉእና ብሓንሳብ ኣብ ሓንቲ መኣዲ ኣብ ህፃውንትና ዝዓበናሉ ልክዕ እዚ ናይ ቤት ትምህርቲ ሰውራ ትብልዎ ንሕና እውን ኣብኡ ስለ ዝረኣናዮ እዚ እንታይ እዩ የዕብየና? ሓልዮት፣ ምክብባር፣ ብዛዕባ ሓውኻ ምሕሳብ ንዝብል ካብ መሰረታዊ ተበግሶ ኣብ ደምካ ዝኣትወካ ስለ ዝኾነ እምበር እዚ ከቢድ ድዩ ትብልዮ ዘለኺ? ኣዝዩ ከቢድ እዩ። ብዓብይኡ ከዓኒ እዚ ነገር እዚ ሰናይ ተበግሶ ከምዚ እናገበርካ እንከለኻ ብድሆታት ክገጥመካ ነዚ ሰናይ ናይ ማሕበራዊ ህይወት ብየማን ብፀጋም እንዳመፀ ክሃርመካ፣ ክግጭበካ፣ ተስፋ ከቑርፀካ፣ ንዝተበገስካዮ ነገር ከማህምን ኢሉ ብብዙሕ ነገር ክብገስ እንከሎ፣ ሕጂ ነቲ ከምኡ ዝገብር ብኸመይ ብጌጋ ርድኢት ክኸውን ይኽእል እዩ፣ ብእከይ ውዲት ክኸውን ይኽእል እዩ፣ ብዝተፈላለየ መልክዕ ምዃኑ ፈሊጥካ ብምስትውዓል ብመደብ ዝገበርካዮ መደብ ስለ ዝኾነ ንስለ ንዕኡ ምጥማት ዘይኮነ እቶም ቆልዑ ዘብክዩ ዘለዉ። ኣብ መጀመርያ እንታይ ኢለ ነይረ? ቆልዓ ሓደ መንእሰይ ኣብዚ መጀመርያ ሱርባና ከይተኸፍተ መጀመርያ ኣውያት ንየሕዋትና እንዳገበርና እንከለና ሓንቲ ነገር ኣተንቢሀ ነይረ። ሓወይ የቐንየልና እንዳበለ ብድምፂ እንዳሃበና እንከሎ ሕክምና ገንዘብ ሰዲድናሉስ የቐንየለይ ብጣዕሚ ኢኹም ጌርኩምኒ ትንፋሰይ ናብ ንቡር መሊስኩሞ እንዳበለ እንከሎ ሞይቱ ኢለኩም። ኣብ ሕምብርቱ ዝተጀነነ እዛ ወረቐት እዚኣ እዛ ስእሊ እዚኣ ቀዳመይቲ ካምፔይን ዝጀመርኩላ ኣብቲ ናይ መቸም ሕጂ ብምንታይ ኢና ክንዛረብ ፀኒሕና ክሳብ ሕጂ ብኤርትራዊ ጥራሕ ኢና ንዛረብ ፀኒሕና። ኣብ ካምፔይን ኣብ ናይ መንግስቲ ኣሜሪካ ገለ ግዜታት ከይደ እየ። ብፍላይ ኣብቲ ሓደ ዝነበረ ናይ ሊብያ እዩ። እዛ ስእሊ እዚኣ ብሂወቱ እንከሎ ምስ ተሃረመ ከብዱ ተጀኒኑ ከሎ ምስ ሞተ ሬስኡ ከይተረፈ ተጀኒኑ ኣብ ሬሳ ኣለኒ እዩ። እንታይ ኮይኑ ተሃሪሙ ነይሩ? እንታይ ኮይኑ ብሕማም ነይሩ? እዚ ኩሉ እዚ እንታይ ዘምፅኦ ዘሎ ንታሪክ እንድሕር ክንምለስ ኮይና ኣብ ሊብያ ስንክሳር ኣሎ። ዘይተነግረ እምበር ዘይተገብረ የለን ኣብ ሊብያ ዝብል ብኣዝዩ ስንክሳር ዝኾነ ነገራት ኣሎ። እዞም ቆልዑ እዚኦም ኣብ ትሕቲ ስማግለርስ ኣብ መኽዘን ንልዕሊ ዓመት ኣከባቢ 2 ዓመት ዝተኣስሩ፣ ዝተሓየሩ፣ ዝተቐጥቀጡ፣ ዝተገርፉ፣ ምግቢ ዝወሓዶም፣ ሕማም ዝረኸቡ እዞም ኩሎም እዚኦም ብኡ ኣደዳ ዝመፀ ከነሕውዮ ኢልና እዋ እንተተቓለስና ከነሕውዮ ዘይከኣልና ከመይ ዝበለ ጎብለል መንእሰይ እንዳርኢኽዎ እንዳረኣናዮ እቶም ምሳና ዝነበሩ ኩላትና እውን ድምፁ ገዲፉ የቐንየለይ እንዳበለ ብድምፂ ዝሞተ ኣካል እዩ። ሕጂ እንታይ ኢና ንብል ዘለና? እዚ ዝግበር ዘሎ ካብ ዜሮ ዝተበገሰ ኣይኮነን። ሓወይ ክመውት ርእየዮ፣ ድምፂ ሂብኒ የቐንየለይ ኢሉኒ ከድሕኖ ኣይከኣልኩን። ስለዚ ካብቲ ኣተሓሳስባ ክቕየር ዝኽእል እንታይ እዩ? እዚ ኩሉ ነገር ክትገብር እንከለኻ ሰናያዊ ተበግሶ ናትካ ክስዕር ደኣ እምበር በዚ ዝብሎ ዘለኻ እምበር ንዓይ ደኣ ሓሊፉ ተሪፍኒ እዩ። ናይ ብሓቂ። እሞ ከዓ እቲ ናይ ሞራላዊ ብርሰት ህዝቢ ፍሉያት ነገር ክመፀካ ከሎ ግን ኣይ ቲንክ ኣማራፂ የብልናን። ህዝብና እንዳጠፍአ እንከሎ ዓይንና ተዓሚትና ስቕ ክንበል ሕልና ኣይተቐበሎን። ታንክ ዩ ጆርጅ ሓወይ። ገሊኦም ከዓ እንታይ ዝብሉ ኣለዉ መስለካ ጆርጅ ሲ እዚ ኩሉ ላዕልን ታሕትን ዝብል ሲ ገለ ነገር ጥቕሚ እንተዘይህልዎስ ከመይ ገይሩ ከምዚ ላዕልን ታሕትን ይብል ገለ ዝብሉ ሰባት ኣለዉ እሞ እንታይ ትብሎም ነዚኦም? ወል ሓንቲ ዝላበዋ እዚ ልክዕ እንታይ እዩ ኣጋጢሙ? ንኣብነት ሲ ኣብ ሶሻል ሜድያ ተፀሪፉ ሰራቂ ናይ 5,000 ተባሂሉስ ደቂ ኣንስትዮ ዝፈልጦ ኣብ ዋሽንግተን እዩ። ኣይወዓልክዎን ዝገንዘብ ኣነ ይወሰድክዎን ንዓይ እውን ኣይሃባንን። ኣኼባ ጌርና ተዘሪቡሉ እዩ። ብዝኾነ ሕጂ እዚ ነገር እዚ ከምኡ እንዳበለ እንዳረኣየኦ እተን 6,000 ኣብ ፌስቡክ ዝተኣከባ ገንዘብ ክባላዕ እንድሕር ርኢኻዮ ንኤርትራዊ ባዕሉ ገንዘብ ተወሲደን ኢሉሲ ኣበይ ዘሎ ገንዘብ እዩ እንድሕር ተባሂሉስ ኣብ ፌስቡክ ተኣኪቡ ዝነበረ ቅድሚ ዓመት ይብለካ። 11 ወርሒ ኮይና ኣገልግሎት ሂብና ንብል ዘለና ንሰብ። ሕጂ ተደጋጋሚ እየ ዝብሎ ኣነ ብኣይዲዮሎጂ ብተበግሶ ናተይ ሓሳባት ተበጊሰሉ ዘለኹ ገንዘብ ብፋንዲንግ ካብ መንግስቲ፣ ፋንዲንግ ካብ ስቴት፣ ፋንዲንግ ካብ ህዝቢ፣ ካብ ፋውንዴሽን ኣኪብካ ዝግበር ስራሕ ክህሉ ይኽእል እዩ። ከም ፉል ታይም ከዓ ትወስዶ። ኣብዚ እንታይ እዩ ከም ኣሰራርሓ ደሞዝ ናይቲ ሰራሕተኛ ኣሎ፣ ናይቲ ፕረሲደንት ኣሎ፣ ናይ ቡክ ኪፒንግ ፊ፣ ናይ ማናጅመንት ፊ፣ ናይ ኦፊስ፣ ናይ ወፃኢታት፣ ናይ ገለ ሳንቲም ቀያሕ ኣብ ከምዚ ዓይነት እውን ኣይበፃሕናን። እንታይ ኢና ንብል ዘለና? ነቲ ስራሕና ንገብሮ ዘለና ደሞዝና ኣለና፣ ስራሕና ኣለና። ተቃንኦስ ንሰናይ ተቃንኦ፣ መንፈሳዊ ተቃንኦ ይሓድረካ እዩ። ኣብ ስርሐይ ዝሪኦ ዘለኹ መዓልታዊ ኣገልግሎት ንኣሜሪካ ንህቦ ዘለና ኣሜሪካውያን ንሪኦ ስለ ዘለና ኤርትራዊ ግን ዘርሞ ዘርሞ ይኸውን ኣሎ። ካብቲ ንኣሜሪካውያን ንህቦ ዘለና ንኤርትራውያን ዝሓለፈ ሽግርን መከራን ብዓይንና ንሪኦ ኣለና። ናይ ኣእምራዊ ጭንቂ፣ ናይ ሞራላዊ ቁርፀት፣ ነዚ ኩሉ ዓይነት ብድሆታት እንዳወረዶም እንከሎ ኣነ ትሕዝቶ ስለ ዘለኒ ሰሪሐ ስለ ዝነብር ብዛዕባ ደቀይ ጥራሕ ሓሲበ ከብል እታ ቤተክርስትያን ዘዕበየትኒ ብከምዚ ዓይነት ኣይሓባሕበትንን። ስለዚ ሰብ ገንዘብ ሰሪዕካ ክብለኒ እንከሎ ውሽጠይ ገንዘብ ከም ዘይወሰድኩን ገንዘብ ከም ዘይሰረቕኩን ዝተዋህበና ገንዘብ ክሳብ ኣብኡ ዝበፅሕ እውን ከም ዘየሎን ክሳብ እዚ ግዜ እዚ ኣገልግሎት እዩ። እዚ ኣገልግሎት እንተ ደኣ ዓብዩ ኣገልግሎትና ከነዕቢ እምበር ነብስና ከነዕቢ ኢልና ብዛዕባ እዚ ገንዘብ እዚ ንሓልመሉ ነገር የለን። ብዝከኣል ግን ህዝቢ ነዚ ነገር እዚ ምስትውዓል ገይሩ ነቲ ነገር መርሚሩ ዋላ ኣብ ዝኾነ ይኹን ኣኼባታት ኣብ ቦታኦም እንዳኸድና ነቲ ነገር ክፈልጥዎ እንታይ ኢና ጌርና ኣበይ ኢና በፂሕና እንታይ እዩ ነይሩ ተኣከበ ዋላ እቲ ገንዘብ እዚ ፍሉጣት እየን ኣለዋ። ነዚ ክብል ከለኹ ግን ከመስግኖም ዘለዎ ንኣብነት ናይ ዳላስ ኮሚኒቲ ኣብ ሕማቕ ግዜ ጠጠው ኢሎም 3,800 እየን። ኣብቲ ግዜ እቲ ግን መዓት ገንዘብ እዩ ነይሩ ንዓና። ከምኡ ዘን ናይ ካናዳ ኣለዋ ደቂ ኣንስትዮ ሓንቲ ግዜ ከምኣ ዝገበራ እዚኣተን እውን ኣብታ ግዜ ዝነበራ ናይ ባዕላ መድረኽ እንታይ እየ ክብል ፀኒሐ ሲ ብዛዕባ ሊብያ ጥራሕ ኣይኮነን። ንኣብነት ካብ ራሻ ተመሊሶም ኣብ ኢትዮጵያ ተሰጒጎም ከይዶምሲ ማንም ሰብ ኣቑሊሕ ኣይበሎምን። 600 ካብ ጅባይ ኣውፅኤ ሰዲደሎም ኢለ። ካብቲ ከምኡን ከምኡን ዝተኣከበ እንተዘይነብር ነይሩ ካበይ ዝረኸብናዮ ገንዘብ ደሎ እዩ? ሕጂ እቲ ሰብ ንምፅላም፣ ንምህራም ንዝገብር ዘሎ ብድሆታት ምፍጣር ከመ ዘልማድ ከም ልምድ ወሲድናዮ ስለ ዘለና ናይ ኣተሓሳስባ ለውጢ ናይ ምግባር ቀዳማይ ቃልሲ እዩ በሃላይ። እቲ ዘይገብር እዩ ከዓ መብዛሕትኡ ግዜ እቲ ኣብ ከምዚ ዝሳተፍ ይገርመካ እዩ። ምክንያቱ ግዜ ኣለዎ እያ እንጂ። ብተደጋጋሚ ኣብ ማሕበራዊ ሚድያ መፂኻ ገለመለ ተቆጢዕካ ክትዛረብ ርእየካ እየ። ንምንታይ ኢኻ ከምኡ ትገብር? ሕጂ እንታይ እዩ እዚ? እዚ ኩሉ ክንብሎ ፀናሕና እንታይ እዩ? ሕሰብዎ፣ ብሕልና ተበጊሰ ኢለ። ሕሰብዎ፣ ዝጠፍእ ገንዘብ ዝተኣከበ የለን። ተበግሶና ወለንታዊ ተበግሶ እዩ ዘሎ። ተበግሶና ሕማቕ ስለ ዝረኣና፣ ትንፋስ ስለ ዝጠፍአት፣ ስለ ዘእወና ከዓ ትንፋስ ኣደን ትንፋስ ህፃንን ስለ ዘዕበና፣ ስለ ዘእወና ከዓ እታ ኣደ ኣብ ቱኒዝያ ካብ ካልኣይ ፍሎር ፀዲፋ ህይወታ ክጠፍእ ዝነበረን ህይወት ዕሸል ክጠፍእ ዝነበረን ዘድሓና እያ። ተመስገን፣ ቴንኪ፣ የቐንየለይ ዝበለት ሓፍትና ኤርትራዊት፣ ኤርትራዊት ስለ ዝኾነት ጥራሕ ዝጎየናላ። እዚ ነገር እዚ ክርኢ እንከለኹ ፍናን ስለ ዝመልኣኒ ይተባባዕ። ነዚ ክትገብር እንከለኻ ሰባት ክፀርፉኻ እንከለዉ፣ ነቲ ዝግበር ዘሎ ኣንፃር ተፃወታት ክፈጥሩ ከለዉ ግን ውሽጥኻ ስማዓካ እዩ እሞ ሓደ ሓደ ግዜ ብብኽያት ጥራሕ እውን ኣይትገልፆን ኢኻ። ካልእ ስምዒታት እውን ይፈጥረልካ እዩ። ግን ሕጂ እውን ተፃዋርነት ከድልየና እዩ። ሕጂ እውን ተፃዋርነት ከድልየና እዩ። ርድኢትና ክበዝሕ፣ ህዝቢ ክሳተፎ፣ ነቲ ዝኸውን ዘሎ ክርእዮ። ብሓደ መንገዲ ጥራሕ ኣይኮነን ዝረአ። መንገዲ ከም ዝግበር ምርኣይ ማለት ተበግሶ ምውሳድ እምበር ኣብ መወዳእታ ምብፃሕ ኣይኮነን። ዝመላላእ ነገራት ክኸውን ስለ ዘለዎ፣ ሕጂ እቲ ኩሉ ኣኪቡ ተደሚሩ ዘሳቀየኒ ወይ ክሳብ ስምዒታት ዝፈጥረለይ እቲ ትገብሮን እቲ ዝበሃልን እቲ ተሓድሮ ዘለካ 24 ሰዓት ናይ ኣውያት ናይ ኣሕዋትካ ሞራል ንባዕላ ዓባይ ስንቂ ምዃና ኣብ ህይወተይ ተማሂረ። ሓደ ዓርክኻ ሲ ክስታይ ኢሉ ነጊሩኒ ነይሩ። ካብ 3 ሰዓት ንላዕሊ ኣይድቅስን እዩ፣ ሙሉእ ለይቲ ኣብ ቴሌፎን እዩ ዝሓድር ኢሉኒ ነይሩ። ሓቁ ድዩ? ሓንቲ ምናልባት ከምዚ ምግናን ክመስል ይኽእል፣ ግን ኣብ ሊብያ ኢለ እቲ ሞት ከምኡታት ምስ ኣጋጠመ ምስ ርኢኽዎ ቴሌፎነይ ንሓንቲ መዓልቲ ዓፅያ ኣይትፈልጥን እያ፣ 24 ሰዓት። ቴሌፎነይ ኣይትዕፀን። ለይቲ እንድሕር ደዊሎም እንተወሓደ ትቕብል ኣቢለ ዋላ ንሓንቲ ደቂቕ ሰላም ኢለ ከምዚኣን ከምዚኣን ኣላ፣ ኢመርጀንሲ ኮይና ከዛርቦ እየ። ዝኾነ እንድሕር ኮይኑ እሞ ፅቡቕ ሰሚዐካ ኣለኹ፣ ቀትሪ ክንድውል ኢና፣ ዝኾነ እንድሕር ኣሎ ብከምዚ ጌርካ ነዚኣቶም ርኸቦም ኢልካ ክትዓፅዎ ከለኻ ብከምኡ ስለ ዝኣተኽዎ እኳ ደኣ ክንድዚ ዓይነት ኣቢሉ ዋላ ደቂስካ ዝቁጥዑ ሰባት ኣለዉ። ሕጂ ናበይ ኢና ንርዳእ ዘለና? ኣበየናይ ህሞት ኣለዉ፣ ኣብ ምንታይ ዓይነት ህይወት ይኸዱ ኣለዉ ንዝብል ተረድኦ ስለ ዝገብር እምበር 24 ሰዓት ቴሌፎነይ ሙሉእ ለይቲ ኣብዛ ጥቓይ ተኸፊታ እያ ትሓድር። እታ ፅብቕቲ ግን በዓልቲ ቤተይ ስለ ትርድኣለይ ነዚ ነገር እዚ ተፃዊራቶ ስቕ ምባላ ኣብ መጨረሽታ እኮ እቲ ዝዓበየ ንሱ እዩ። ማዕሬኻን ልዕሌኻን እኮ እሶም እኮ እዮም ክስታይ ክግበሩ ዘለዎም። እሳ እኮ ተዘይትሕግዘካ እኮ እዚ ስራሕ እውን ክትገብሮ ኣይትኽእልን ኢኻ። እሳ ተዘይትፃወረካ ሲ ናይ ብሓቂ። ስለዚ ቅድስቲ ዝኾነት በዓልቲ ቤት ስለ ዝሃበኒ ነዚ ነገር እዚ ንኩሉ ተፃዊራ ነቲ ዝገብሮ ዘለኹ ተረዲኣ፣ እሞ ደሓን እዚ ንሕና ክንገብር ኢና ንስኻ ዝግበር ክትብለካ ከላ ኣታዊ ከም ዘይብሉ ትሪኦ ሰበይቲ እያ። ናይ ብሓቂ። ስለምንታይ እንተኣተወካ ኢላ ጠጠው በል ክትብለኒ ናታ እዩ ነይሩ። ናይ ብሓቂ። ግን እቲ ቆልዓ ከእዊ እንከሎ እቲ ድምፂ ትሰምዖ፣ ብፍላይ እተን ደቂ ኣንስትዮ ዝተዓመፃ ምሳይ ክዛረባ እንከለዋ ሓደ ሓደ ግዜ ከም ገለ ክትሰምዐን ስለ ትኽእል እቲ ምስጢር ክዕቀብ ስለ ዘለዎ እምበር እዘን ሰባት እዚኣተን ሲ ኣብዚ ከምዚ ግዜ ከምዚ ኮይነ መፅየ፣ ናብ UN ከምዚ ደልየ ኣለኹ፣ ሕክምና ኣይረኸብኩን፣ ዓሚፆምኒ ሰለስተ ኮይኖም ተጋሲሶምኒ ተባሂሉስ ሕክምና ኣቲና። ኣብ ሕክምና ዝመፅእ ምስ ኣተወት ዝፀንሐ ሕማም ኣሎ። እንታይ ማለት እየ ዝኸይድ ዘለኹ? ናብቲ ዓንተው ዝበልናዮ ናይ ስርባና ተበጊሱ ዘሎ ሕማም ካልእ ነባሪ ሕማም እውን ክሳብ ምሽካም ስለ ዘሎ ነዚ ኩሉ ክትርኢ እንከላ ናይ ብሓቂ ለዋህ ማለት እዩ። ስለዚ ቀሊል ነገር ከም ዘይኮነ ዋላ ውሽጥኻ ምስ ኣተወካ እዚ ኩሉ ነገር እውን ፈፂሙ ካብ ውሽጥኻ ክወፅእ ከም ዘይክእል ክንፈልጥ ክንክእል ኣለና። ሓደ ሓደ ግዜ እንታይ ይብሎ ትራውማ ንኻልእ ትራውማ ሰርቪስ ኢልካ ንኻልኦት ክትብ እንከለኻ ሳይኮሎጂካሊ ነቲ ትራውማ ዝህብ እውን ሳምታይምስ ናይ ባዕሉ ናይ ትራውማ ሰርቪስ እውን ከም ዘድልዮ ደረጃ ዝበፅሓሉ ኩነታት ክሳብ ዘሎ ክንፈልጥ ኣለና። ስለዚ እቲ ከምኡ ዓይነት ክግንፍለና እንከሎ ኣብ ውሽጥና ዝኣተወ ነገራት ስለ ዘሎ ብቕንዕና ተበጊስካ ክትህረም እንከለኻ እቲ ኩሉ ነገር ተኣኪቡ ተደሚሩ ክሪኦ እንከለኹ በዳሂ መስመር በዳሂ ኩነታት ኣብ ክሪቲካል ሲቹዌሽን ከም ዘለና ኣሕዋትና ከም ዘለዎም ስለ ዝርዳእ ግን ብዝከኣለ ስነይ ነኺሰ ነቲ ህይወት ከድሕነሉ ስለ ዝርኢ እምበር ቀሊል ከም ዘይኮነ ክነግረኪ። ሓንቲ ናይ መጨረሽታ ሕቶ ክሓተካ ዝደሊ ሲ እንታይ እያ? እዚ ትገብሮ ዘለኻ ሲ ገሊኡ ሰብ እንታይ ዝብል ኣሎ መስለካ? ካብ ሓቂ ዝረሓቐ እዩ ገለ ዝብል ኣሎ። እዚ ጆርጅ ገይረዮ ዝብሎ ከምዚ ገለ ዝብሎ ሲ ካብ ሓቂ ዝረሓቐ እዩ ይብል። ሕጂ ነዚኦም ከምዚ ዝብሉ ሰባት እቲ ንርእሱ እቲ ትገብሮ እውን ክስተይ ትገብሮ ዲኻ? ዶኩሜንት ትገብሮ ዲኻ ማለት ሲ? እቲ ኣበርክቶኻስ ከመይ ጌርካ ዶኩሜንት ትገብሮ? ወይ ሓቅነትካስ ከመይ ጌርካ ከተረጋግፅ? ንሓቅነትካ ከተረጋግፅ ተኾንካስ ኦፍ ኮርስ ዶኩሜንት ክትገብሮ ኣለካ ማለት እዩ። Thank you, thank you. So ነዚ እንታይ ትገብር? ኣብ ሕብረተሰብካ ርእሲ ኣሕዋትካ ፈሊጥካ ክትቃለስ ክሳብ ክንደይ በዳሂ እዩ። ክልተ ዓበይቲ ጎቦ ኣብ ህይወትና ኣለዉ ዝብል እምነት ኣለኒ። እታ ሓንቲ ጎቦ ኣይኮነን ዶ ንነፍሲ ወከፍ ዝገብሮ ኣብ ደገ ተዛሪበሉ፣ ገለ ካብቲ ዝገብሮ። ስለዚ ኣብ ክልተ ብድሆታት ኣትየ ከም ዘለኹ ነግር ኢለ ናይ መወዳእታ ከቢድ ከዓ። እቲ ቀዳማይ ብድሆ እቲ ዝግበር ዘሎ ብዙሕ እዩ። እቲ ህይወት ምድሓን ይጉየ ኣሎ። ይፈልጥዎ እዮም ካብቶም ኣብ ሊብያ ዘለዉ። ናብ ሚድያ እንድሕር ወፂኡ ግን ማንም ኤርትራዊ ብልምዲ ኣብ ስደት ዘሎ ከምዚ መጋየፂ ዝገበርካሉ ክትርብሓሉ ዝጎየኻ ብዛዕባኡ ትትርጀገሉ ወይ ከዓ ከምዚ ሽም ክትረክብ ኢልካ ዝኣተኻሉ ብከምኡ ስለ ዝመስሎም ኣውፂኻ ኣይኮነን ዶ እዚ ኩሉ ትብሎ ዘለኹም ተዛሪበሉ ገለ ንኣሽቱ ካብ ውፅኤስ በዚ ዝህረመሉ ኩነታት ከ ኣሎ። ሕጂ በቲ ሓደ ከዓኒ ነዚ ኩሉ ከም ዝግበር ዘሎ ገለ ጫፋት ይርእይዎ ስለ ዘለዉ ክንጎይ ይርእዩና ስለ ዘለዉ ህይወት ምድሓን ናይ ምምዝጋብ ኣብ UNHCR እዚ ናይ ሕጂ ሸልተር እዚ ኩሉ በዚ ካልእ ካ እንታይ ይብላ ኣሎ? እዚ ወዲ ዋላ ሓንቲ ነገር ኣይገበረን። ሓሶት እዩ። እሱ ከምዚ ክኸውን ኣይክእልን እዩ። ግን ናይ ብሓቂ እስኪ ንርኣዮ። ሓደ እቲ ስደተኛ ኣብ ሊብያ ዘሎ ኣይኮነን ዶ ንዑስ ነዛ ገዛ ከፊትና ከማን ናይ ባዕሉ UN ከይፈልጥዎ ንስኻትኩም ትገብሩ ዘለኹም እዚ ስለ ዝተኸፍተ UN ኣገልግሎት ይህቡና የለውን ዝብል ብድሆታት ይመፅእ ኣሎ። በዚ ሓደ ከዓ ህዝቢ ግን ኣብዚ ዘሎ እንዳፈለጠ ዝፀመመ ህዝቢ ኣሎ። መጀመርያ ኣብ ሊብያ እንታይ ኩነታት ይመስል? እስር ቤታት ዝበሃል ዘሎ ሓቂ ድዩ? ኣብ እስር ቤታት እንታይ ዓይነት ብድሆታት ይኸዱ? ቡምባ ማይ ተሰይሩና ኢሎም ከእውዩ ከለዉ ዝሓገዞም ኤርትራዊ ኣሎ ድዩ? ብኸመይ እዮም ከተሓጊዞም? እቶም ኣብኡ ዝነበሩ እቶም ኤርትራውያን ብምሉኦም ብዙሓት ወፂኦም ዘለዉ ኣብ ደገ ባዕላቶም ዝዛረብሉ ኩነታት ብዙሕ ኣሎ። ባዕላቶም ደው ኢልኩም እዞም ሰባት እዚኣቶም እንድሕር ደኣ ኢልኩም ንኩሎም ሓቲትኩም ብዙሓት ብዝተፈላለየ መልክዕ ብዛዕባ እንታይ ተገይሩሎም ንሳቶም ክዛረብዎ ደኣ እምበር ነቲ ዝወፀ ንዓ ተዛረብ ወይ ከዓ ከምኡ ዝበሃል ነገር የብለይን ከም መበገሲ። ብዙሓት ሰባት ግን ደው ኢሎም ዋላ ብፅሑፍ እውን መፅእ እዩ። ጆርጅ ሓወይ ህይወትና ድሒንካና፣ ጆርጅ ሓወይ ከምዚ እኮ ጌርካና፣ ጆርጅ ሓወይ ተሰይፍካልና ኢኻ። ኣብ ቀሽር ቢን ቀሽር ዝበሃል እስር ቤት ምግቢ ተሓሪምዎም ኣይኒ የማን ኣይኒ ፀጋም ኮይኖም ናይ ዓርቢ ስቕለት ዝነበሮ ኣብ ዓሚ ኣብ ወርሒ 4 2019 ዘይተፈልጡ ሚሊሻ መፂኦም ብጥይት 22 ሰባት ኣሕዋቶም ኣብ ቅድሚኦም ወዲቖም። ገሊኦም ካብኣቶም ሞይቶም እዮም። እዚ ኩሉ እዚ ሕክምና ከይድ ከሎ ኣውያት ንገብሮ ዝነበርና እንታይ ከምዚ ታሪክ ንሰርሕ ዘለና መስሎም ነይሩ ዋላ ንሱ እኮ እዩ ነርቲ ክውንነት። ከውፅዎም ኣለና ኢልና እኳ ኢና ንነብሰ ድሕን ኣውፅዎም ተባሂሎም። ኣውፂናዮም እኳ ኢና ናብ ዛውያ ክመፅኦም። ዛውያ ዝበሃል ከዓ እስር ቤት እዩ። ኣብ ዛውያ ካብ ሽዑ ክሳብ ሎም ፀኒሖም ቅድሚ ሰለስተ ሰሙን ብምሉኦም ናብቲ ናይ ሱርባና ወይ ከዓ ናብቲ ከተማ ኣትዮም። ብኢደ ዋንኖም ብመንደቕ እዮም ዘሊሎም። ስለምንታይ እዮም ዘሊሎም ዝብል ናይ ባዕሉ ብድሆታት ኣለዎ። መፅሓፍ ተፃሒፉ ናይ ዛውያ ጥራሕ ካብ ናይ ቀሽር ቢን ቀሽር መፅሓፍ ሙሉእ ተፃሒፉ ሰነድ ክስነድ ኣለዎ። ከምኡ ከዓ እቶም ካልኦት። ስለዚ እዚ ህዝቢ ብደገ ዘሎ ካብ ብእኩብ ድሙር ዝወዲ ይገብሮ የለን ሓሶት እዩ ገለ ካብ ዝበሃል መጀመርያ እቲ ናይ ሊብያ ኩነታት ረኣይዎ። ኣብ ሊብያ ጥራሕ ኣይኮነን፣ ኣብ ራሻ ንብል ፀኒሕና። ኣብ ዩክሬን 13 ሰባት እሱራት ኣለውና። ንየማን ንፀጋም ኣይበሉ ልዕሊ ዓመት ኣእሲሮም ኣለዉ። ብሴክሽዋሊ ኣቢዝ ዝኾና ኤርትራውያን መሊአን እየን ዘለዋ ኣብ ዝኾነ ቦታታት። ሓገዝ ዝደልያ ሰባት እኮ እየን። ናይ ካውንስሊንግ ሰርቪስ ዝደልያ እኮ እየን። ተኽኢልና ብገንዘብ ክንሕግዘን፣ ኣጆኹም ክንብለን፣ ኣበይ ኣለዋ፣ እንታይ ዓይነት ሰንሰለት ክንከፍት፣ መን እዩ ናብኡ ኮንትሪቢዩት ክገብር ዝኽእል፣ ዋን ቱ ዋን እኮ ኣሎ። ሓደ ብሓደ እውን ክትገብሮ ትኽእል ኢኻ። ካብ ብደገ ኮንካ ነቲ ዝግበር ዘሎ ምንኣኣስ፣ ዋ፣ ኣካል ናቱ ክንከውን፣ ኣበየናይ ክፋል ክንኣቱ፣ ንኣብነት ናይ ሲያትል ተበጊሰን ርኡይ ነገር ማለት እዩ። ሕጂ ክንገብር ኢና ኢለን እሞ፣ we have an idea፣ እዝን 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 ስለ ዘሎ፣ we'll take over፣ ክንኣትዎ ኢና ኢለን። ኣብ ሰለስተ ሰሙን ናይ ገንዘብ ሓገዝ ስለ ዝገበራ፣ ነታ ዝበልናያ ፕሮጀክት ኣብ ሰለስተ ሰሙን ኮምፕሊትሊ ወዲእና፣ ንህለትኪ ክሳብ 130 ሰባት ከም ዝሕዝ ጌርና። ነዚ ኸ ይጋነን ድዩ ዘሎ? ነቲ ክውንነት ዲና? ሕጂ ኸ እንታይ ንብል ኣለና? ሚል ሰርቪስ ክንገብር፣ ምሳሕ፣ ቁርሲ፣ ምሳሕ፣ ድራር ሰርቭ ክንገብር ኣብኡ። ሓፂር ምዃኑ ፈሊጥና ኣለና። ግን ከምኡ ክንገብር ኢና ክንብል ከለና፣ ዋ፣ ነዚ ነገር እዚ እንታይ ማለት እዩ? ኣብ ኣሜሪካ ኢና ተማሂርናዮ። ኣብ ኤርትራ ኣይኮናን ተማሂርናዮ። ሆምለስ ሰባት ናብ ገዛ መፂኦም ከይጠምዩ ምእንቲ ኣብሊዕና ነውፅኦም ተባሂልና ሰለስተ ዳይኒንግ ሆምለስ ኣለና ኣብ ዶለወር። እዚ ሰለስተ እዚ ክሳብ 100 ሰባት ኢች ነፍሲ ወከፍ ቦታ እንዳሓዘ ዝመፀ ኣይንምዝግቦን ኣይንብሎን በሊዑ ሰትዩ ይኸይድ። ንኣሕዋትና ኸ እሞ ኸ ኣብ ሊብያ ኣብ ኢትዮጵያ ክንገብር ኣይንኽእል ኢና። ፅባሕ እውን ከምኡ ኣብ ኤርትራ ንክመፅእ እዩ። ኣብ ኤርትራ ናይ ሕብረተሰብ እንድሕር ደኣ ወኪልካ ብብዙሕ ሰንሰለት ከፊትካ ብብዙሕ ዓይነት መሓውር ተኺልካ ኣብ ኩሉ ዓይነት ኣገልግሎት ክትህብ እንተኽኢልካ ኢኻ ሱር ተከል ናይ ህዝብኻ ትኸውን። ስለዚ ብዛዕባ እዚ ሕጂ ዝግበር ዘሎ ዘይኮነ እስኪ ናይ ነዊሕ ሰራውር ንርኣይ። እንታይ ንገብር ኣለና? እንታይ ክንገብር ንኽእል? እንታይ ዓይነት መደባት ክንገብር ንኽእል? ከመይ ጌርና ኢና ንሳተፎ? ለውጢ ብሓደ ስለ ዘኽትካ ኣይኮነን። ነፍሲ ወከፍ ሃጓፋትና ኣፅኒዕና ንነፍሲ ወከፍ ባይታ ከፊትና ብፕሮግራም ሰሪዕና እንተ ደኣ ኸድና እታ ፅባሕ ንሪኣ ዘለና እታ ሃንቀው ንብላ እታ ብሰናይ ንምነያ ሕጂ ሰናያ ዘይረኸበት ሰናያ እንተ ደኣ ኮይና ኩሉ መሓውራ ክትከል እዩ ዘለዎ። ኢንስቲቱሽናል ሲስተም ኢን ፕሌስ ጌርና ክንከይድ እንተ ደኣ ኮይና ሕጂ ኢና ንጅምሮ። ናይ ብሓቂ። ስለዚ ርዳእኒ እዩ። ሰባት ብዘየገድስ ሕጂ እውን ሓንቲ ነገር ዝፅዋዓ ከም ክርስትያን መጠን ንኩሉ ተዓዘቦ ነቲ ሰናይ ሰዓቦ እዩ እሞ ካብ ከምኡታት ዓይነት ቃላት ምዝራብ ቅድም ነቲ ነገር ከስተውዕልሉ ክርድእዎ። ናይ ሲያትል ተበጊሰን ኣለዋ፣ ናይ ቻርለት ከምኡ ኣለዋ፣ ካብ ሆላንድ ከምኡ ገይሮም። ሕጂ ንሕና ብዛዕባ ስርባና ጥራሕ ንዛረብ ኣለና። ኣብ ስርባና እንዳተዛረብኩ ኣብ ወርሕን ፈረቓን ሰብ እምነት ስለ ዝገበረለይ ሳንቲም ቀያሕ ከይጉደልኩ ተን ዝሃብዎን ተቐቢለ ናብ ነፍሲ ወከፍ እስር ቤታት ኣውፅአ እየን። ዛውያ ዝበሃል 200ን ገለን እስር ቤታት ነይሮም። 3000 ዶላር ስለ ዝተዋፅአ 300 ወሲኸ ኣብ ኢዶም ኣረኪበ። እንታይ ኢና ነርና? እዚ ናይ ኮሮና ቫይረስ ዝበሃል ግዜ ዝፈጠሮ ሽግር ካብ ካልኦት ኣይረኸብዎን ሓገዝ። ስለዚ እዞም ሰባት እዚኣቶም ይደልዩ ኣለዉ ኢለ ስለ ዘእወኹ ንሕና ክንበካ ኢና ጆርጅ ሓወይ ጥራሕ ከም ዝበፅሕ ግበር፣ እምነትና ተሳኢኑ ዘሎ ክበፅሕ እዩ ኣይብልን ኢና ዘለና ኢሉ። ኣይ ጋራንቲ እዩ ከርእየኩም እየ፣ ጥራሕ ሃቡኒ ከብፅሐልኩም እየ ኢለ። ሰለስተ ብራንች ኢና ንገብር። ንሶም ሂቡ ኣለዉ፣ ኣነ ከም መሳልል ኮይነ ኣለኹ። ሽማግለ መሪፅና ኣለና ኣብኡ። ኣነ ተቐቢለዮ፣ ኣሕሊፈ፣ በፂሖም ከም ዘሎ ነንሕድሮም ተራኺቦም የቐኒልና ኢሎም ኣብ ቪድዮ ወፂኦም። ብድሕሪኡ ናብ ካልኣይ እስር ቤት መፅኦም 6600 ዶላር ኣብ ኢዶም ኣረኪቦም ኣብፂሕናዮም። 6600 ናብኦም ኣሳይን ገይሩ 6000 ኣብ ኢዶም መፅዩ። 6000 ከም ዝበፅሖም ካብ መን ካብ መን ኣትዩ ኣብኣ ካብ ናይ ቦስተን ኮሚኒቲ ተመስገን ክብል ይፈቱ። ናይ ቦስተን ዘዋፅዋ ኣብኣ ብቁፅራ ስለ ዝነበረታ ደቂ ኣንስትዮ ኣብ ዋትስኣፕ ዝተጠርነፋ እዘን ናይ ሲያትል ንባዕለን 3000 ናብኡ ዝሃብኦ ካብ ናይ ሆላንድ 1000 ዝመፀት እዘን ኩለን እዚአን ተኣኪበን ተደሚረን ከዓ ናብ መን ከፊለን? ናብኣቶም ናብዞም ናይ ሕጂ ሳልሰይቲ ለንቅነ ኣብ ድሕሪ ቅድሚ ሓሙሽተ መዓልቲ ካልኣይቲ ሳልሰይቲ እስር ቤት ኣብፂሕና ኣሎ። ቪድዮ ገይሮም ሰይዶም ሕጂ ውፅያ ቀኒ። እዚኣቶም ከዓ ጆርጅ ሓወይ ብተዘዋዋሪ ሰባት የምርሩኻ ነይሮም፣ ብጌጋ እውን ይርእዩኻ ነይሮም። ሕጂ ግን ብሓቂ ኣመስኪርካልና። ናተይ ገንዘብ ኣይኮነን፣ ናይ ሰብ ወሲድና ኣብታ ባይታ ቀቢልና ግን ዘይተፀበናዮ ረኺብና፣ ብጣዕሚ ኢና ነመስግነካ ክብለኒ እንከሎ ዝያዳ ክተባባዕ እዩ ዝግባኣኒ። እቲ ፀርፈኒ ገፅ እናበለ ክመሃር እዩ። ሓደ ነገር ስጉምቲ መውሰዱ እዝን እዝን ክንገብር በዚ ነገር ክንሰዶ ሂብናካ ኣለና እሞ በሉ ኮሚትመንት ዝገበርናዮ ኣብታ ቦታ እንድሕር ኣብፂሕናልኩም ብድሕሪኡ it's an eye witness ብፕራክቲካሊ ከነሪአኩም ኢና። ክስታይ ኣይኮነን ሓር ብዛዕባ ሊብያ ጥራሕ ኣይኮነን። ከም ስርባና፣ ከም ህዝቢ ኤርትራ፣ ከም ኣሕዋት፣ ከም ኣሓት፣ ከም ኣቦታት፣ ከም ኣዴታት ተበግሶና ብዛዕባ ሊብያ ጥራሕ ዘይኮነ እስኪ ብዛዕባ ኩሉ ንሕሰብ። ከም ህዝቢ ፋሕ ኢልና ኣብ ኣሜሪካ ዘሎ ብድሆታት ንሪኦ ኣለና። ኣብ በዓል ኢትዮጵያ መፂና ዘሎ ሽግራት ኣሕዋትና ንሪኦ ኣለና። ካብ ቦታ ናብ ቦታ ናበይ እዮም ክኸዱ ዝብል እቲ ናይ ፖለቲካ ነውፂ ዝፈጥሮ ዘሎ እቲ ናይ ማሕበራዊ ህይወትና ኣብ መወዳእትኡ ናብ ካልእ ከይወስደክ እምበር ምስዚ ዘሎ ኩነታት ብድሆታት ኣብ ውሽጢ ህዝብናን ሃገርናን እንታይ ይመስል ኣሎ ንዝብል እውን ንኩሉ ነገር ኣብ ግምታት እቲና ንኩሉ ነገር ክንዳለወሉ ሰናይ ዝብል እምነት እዩ ዘለኒ። ፅቡቅ፣ ቴንክ ጆርጅ ሓወይ። እሞ በቃ ናተይ ሕቶታት ኣብ ዝወዲእ ኣለኹ። ንህዝብና እንታይ ትብሎ? ምክንያቱ ኣይኖ ሪኤካ ኣለኹ፣ ሓገዝ ዘድልየካ እዩ። ቀሊል ነገር ኣይኮነን። ኣትሊስት ሲ ዋላ ብግዚኡ ዋላ ብገለ ተዘይሓገዘካስ እንታይ ክትብሎ ትደሊ? ኣኬ በቃ። Thank you። ናብ ህዝቢ ዝብሎ ቅድም ምስትውዓል ክበዝሕ፣ ንነገራት ክትዕዘቦ ምፍታን ዳ እምበር ብሃሰሰ ለባም ጥራሕ ተባህለ ኣብ ሶሻል ሜድያ ንባዕሉ ዘሎ ጎነፃት፣ እቲ ነቲ ቀንዲ ኣርእስቲ ዝሓልፍ ዘሎ ምስ ክውንነት ዝኸይድ ዘሎ መደባት ክንዲ ንከታተሎ ዝጠፍእ ዘሎ እሞ ከዓ ኣሽሓት ሰባት ዝሳተፎ ዘሎ ኣብ ግምት ክኣቱ ሓደ። ካልኣይ፣ እዚ ሎሚ ናይ ኮሮና ቫይረስ ዝበሃል ሕማም መፂኡ ዘሎ ንሕና ኣብ ኣሜሪካ ከም ምህላውና ኣብ ኤሮጳ ምህላውና ብኣና ጀሚሩ ርዳእና እዩ። ኣባና ስለ ዝጀመረ ኣብ ገዛውትና ተዓፂና እንተወሓደ ደሓን ኣሎ ተባሂሉ ክንወፅእ ጀሚርና ኣለና። ሕሰቡ ኣሕዋተይ፣ ኣብ ውሽጢ ዓድና እንድሕር መፂኡ ፈኸም እንዳበለ ሕጂ ናብተን ድኻታት ናብተን ድሑራት ሃገራት ይኸይድ ኣሎ። እዚ ጉዳይ እዚ ኣብ ህዝቢ ኤርትራ እንታይ ከስዕብ ይኽእል? ሓንቲ ነገር ኣላ ፈፂሙ ዝሰንብደኒ። ብዛዕባ ኮሮና ቫይረስ ፕሪካውሽን ወይ ከዓ ምድላዋት ወይ ከዓ ምጥንቃቕ ዘለዎ ዓይነት ተወሲዱ ኣሎ ኣብ ኤርትራ ክበሃል እንከሎ፣ ዋላ እውን ኣብ ህዝብና ስደተኛታት። ኣብ ሊብያ ሲ እዚ ናይ ኮሮና ቫይረስ መፅእ ኣሎ፣ ስደተኛታት ኣለውና፣ ናይ ምግቢ ሕፅረት ኣሎ፣ ናይቲ ሕማም እውን ክመፅእ ይኽእል እዩ እሞ ዝተዳለውናሉ ነገር እንታይ ኣሎ ምስ ተባህለ ሲ ናይ ፉድ ዲስትሪቢሽን ተገይሩ ማለት ኣነ ብወገነይ ነዚ ነገር እዚ ኣድሬስ ገይረ። ሕጂ ናይ ምግቢ ምዕዳል ተገይሩ። ኣብ ኤርትራና ከም ኤርትራውያን መንግስቲ ከም ዘለና ህዝብና ብምንታይ ዓይነት ይኸይድ፣ እንታይ ዓይነት ምድላዋት፣ ፉድ ዲስትሪቢሽን ዝበሃል ኣይርአኹም፣ ስምብደ። እዚ ሕማም እዚ ክመፅእ እንከሎ ካብ ገዛ ተዓፆ ክትብሎ እንከለኻ ናይ ስራሕ ካብ ኢድ ናብ ኣፍ ዘለና ህዝቢ ከም ዘለና ንፈልጥ ኢና፣ ሕቡእ ነገር ኣይኮነን። ስለዚ ብፖለቲካ ዘይኮነ እዚ እስኪ ብማሕበራዊ ህይወትና ንርኣዮ። የሕዋትና ኣብዚ ግዜ እዚ ኤርትራዊ ኩሉ ናይ ፉድ ዲስትሪቢሽን ብከተማታት መልክዕ ክግበር ኣይነበሮን ድዩ? ናበይ ኢና ንኸይድ ዘለና? እዚ እቲ ሓደ እቲ ብድሆታት። ኣብ ኢትዮጵያ ዝኸይድ ዘሎ ናይ ስደተኛታት ኩነታት ብቐሊሉ ክንከታተሎ ከም ዘለና ካብ ፖለቲካዊ ጎነፃት ኣነነት እሞ እንታይ ሕጂ ወፂና ናይ ፉድ ዲስትሪቢሽን ትብሎ ዘለካ ኣብ ናይ ኤርትራ ዝኾንሲ በቲ መንግስቲ ማለትካ ድዩ? ብርግፅ። ሞት መንግስቲ ዲስትሪቢዩት ገይሩ ዶ? ኣይገበረን። እቲ ህዝቢ ግን ኣዋፂኡ እዩ። ከምዛ ንፈልጣ። ብርግፅ። ሕጂ እንታይ እዩ ዘብለን ዘሎ? ሕጂ ሲ እቲ ህዝቢ እዋ። እዋ፣ ኣምላኽ ይመስገን። እዋ። እቲ ሕማም ኣባና ኣይመፀን። እዋ። ተዝመፅእ ካልእ ነገር ምኾነ። ሓደ ሓደ ግዜ እኮ ኣምላኽ እውን ይሕግዘካ እዩ። ናይ ብሓቂ። ግን ጎድኑ ንጎድኑ ጠጠው ኣቢልካዮ ኢኻ። ካብ ኢድ ናብ ኣፍ ዝነብር ሰብ ኣሎ ሸቂጡ ብደገ። እዋ፣ ህዝቢ ኤርትራ ከዓ ለዋህ እኮ እዩ። ሚልዮናት ዶላርስ ኣኪብና ዶ ተባሂሉ? We have to consider providing some kind of emergency services ዝበሃል ንግዜኡ ዝኸውን ብኸምኡ መልክዕ ብምምሕዳር ድዩ በቲ ከተማ ድዩ ብገለ ድዩ እዚ ዓይነት እዚ ዘይመስምዐ ኣሰንቢዱኒ። ኣይተፀበኽዎን። ኣይኮነን ኣብኡስ ኣብ ሊብያ ኮይና ጌርና ንብል ዘለና። ሊብያ ባዕልና ኣይኮናን ጌርናዮ። እቲ ናይ UN ኣቐዲምና ሕማም መፅእ ኣሎ፣ ምድላዋት ዝተገብሮ ነገር ኣሎ ድዩ ተባሂሉስ ብመደባት ነፅንዖ ኣለና ናይ ምግቢ ምዕዳል ኢሎምና። ፅቡቕ ትንፋስ እዩ። ኣብ ሊብያ ዝተገብረ ኣብ ኤርትራ ከምኡ ዘይምግባሩ ኣሰንቢድኒ እዩ። ስለዚ እዚ ሓደ ዓይነት ክሪቲካል ስለ ዝኾነ ህዝቢ ኣብ ማሕበራዊ ህይወትና ኣድህቦ ክንገብር፣ ነገራት ክንከታተል፣ ንየሕዋትና ክንረድእ፣ ገዛውትና፣ ብዓድና፣ የሕዋትና፣ ከባቢና፣ መተዓቢትና፣ ጎረባብትና ዋላ እንተወሓደ ብከምዚ ዓይነት እንዳረኣየና እውን ዝጠሚ ዝሳቐ ሰብ ህዝብና ብባህሊ ዘይዛረብ ሱቕ ባህሊ ዓቃል ትዕግስተኛ ህዝቢ እዩ። ነቲ ባህርያት እዚ ፈሊጥና ባዕልና ክንከታተሎ ንዝምልከቶ ኣካል ገንዘብ ዝተቐበለ ፀቕጢ ክንገብር ነዚ ዓይነት ኢመርጀንሲ ፕላንስ ኢን ኣክሽን ዝበሃል ጠጠው ኢልና ክንቃለሶ ወይ ከዓ ገለ ነገር ኢምፕሊመንት ክግበረሉ ዝኽእል መንገዲ እቲ ኣነ ይሰርሕ እየ ምስኡ፣ እቲ ኣነ ንዕኡ ይኣምነ እየ፣ እቲ ኣነ ነዚ ነገር እዚ ኮንትሪቢዩት ገይረ እየ ዝብል ኣካል ብዛዕባ እዚ እውን ኮንሲደር ክገብረሉ ይፅውዕ። እዚኣ እቲ ሓንቲ እያ። እቲ ካልእ ኣብ ኣሜሪካ ኣለና፣ ተዓዲልና ኣብ ስደት ኣለና። ብዙሓት ኤርትራውያን ኣብ ሽግር ኣለዉ። ኣብ ኤሮጳ ዝኣትዉ ዘለዉ የሕዋትና ናይ ባዕሉ ብድሆታት ኣለና እዩ፣ ነስተውዕለሉ። እዚ ዓይነት ከም ሰንትራላይዝ ዝኾነ ሲስተም ጌርና ኣብ ነፍሲ ወከፍ ከተማታት ሓደ ዓይነት ሲስተም ዲዛይን ክንገብር፣ ኣሕዋትና መፂኦም ናይ ትራውማ ሰርቪስ ድዮም ክረኽብሉ ኣለና ዲና ክንብለሉ። እዚ ናይ ሜድያ ናይ ባዕሉ ኣብቲ ናይ ፖለቲካዊ ህይወት ጥራሕ ሞስትሊ ንነጥፍ ስለ ዘለና ኣብዚ ናይ ማሕበራዊ ህይወት ባይ ዲዛይን ከምዚ ናይ ሱርባና ቪዥን ዝበሃል ዘሎ ብከምኡ መልክዕ ብዝተፈላለየ መልክዕ ዋላ ብካልኦት እውን ይኹን። ስለዚ እዚ ናይ ሱርባና ክዓቢ፣ ብሜድያ ክዓቢ፣ ብክውንነት ኣብ ስራሕ ክዓቢ፣ ብኣተሓሳስባ ሰናይ ነገር ክዘርእ፣ ብኣውያት ኣብ ልዕሊ UN ፀቕጢ ክንገብር፣ ዓለማት ንነብረለን ዘለና ሃገራት ንስለ ስደተኛታት ኣሕዋትና ኣቓልቦ ክገብራ ዝኽእላ ብኮሚኒቲ፣ ብቸርች፣ እቲ ኮሚኒቲ ዓቕሚ እንድሕር ዘይብሉ ምስ ካልኦት ኦርጋናይዜሽን ኮኦርዲኔትድ ገይሩ ናይ ስፖንሰርሺፕ እንድሕር ደኣ ክንገብር ፈቲንና፣ የሕዋትና ንሕግዝ ኣለና። ከተማና ኮሚኒቲና ይርባሕ ኣሎ። ኣገልግሎት ንህብ ኣለና፣ ንረክብ ኣለና፣ ክንዓቢ ንኽእል ኣለና። ኣብ ሓንቲ ግዜ ብዛዕባ እዚ ናይ ረብሓ እዚ ስለ ዝተዛረብኩ ጥራሕ ጆርጅ ናን ፕሮፊት መስሪቱ ስለ ዘሎ ብዛዕባ እቲ ገንዘብ ናይ ምርባሕ ብኮሚኒቲ ምጥርናፍ ዝብል ንባዕሉ ጥራሕ እዚ ኢጎ ፈጢሩ ኣብ ልዕሊ ሰባት ገንዘብ ይድልብ ኣሎ ዝበሉ ሰባት ኣለዉ። ሕጂ ናብኡ ኢና ንመፅእ ዘለና። ሕጂ ኩሉ ግዜ እቲ እንታይ እዩ በቃ ሓደ ናን ፕሮፊት እንተተመስሪቱስ ገንዘብ ሪኮስት ጌርካ ገንዘብ ትእክብ ኢኻ ዝበሃል ኣተሓሳስባ ጥራሕ ኣይኮነን። ኣብቲ ኣብ መበገሲ ሕጋውነት ክትመልእ ስለ ዘለካ ትገብሮ እውን ኣሎ። ኣብቲ ናይ ገንዘብ ምሕታት ዘይኮነ ግን ህዝባዊ ሓላፍነት ክወስድ ኢልካ ትብገሰሉ ተበግሶ እውን ካብቲ ካልእ ዝነበረ ይፈልየካ እዩ እሞ ምስትውዓልና ይብዛሕ። ተኸታተሉና፣ እተውና፣ ኣካልና ኩኑ። እዚ ማሕበር እዚ እንድሕር ደኣ ሓጊዝኩሞ፣ እንድሕር ደኣ ኣበርኪትኩምሉ፣ እንድሕር ደኣ ኣቢልኩሞ ክንገይሽ፣ ክንበፅሕ፣ ኩነታት እሱራትና ክንፈልጥ፣ ኩነታት ኣሕዋትና ኣብ ስደት ዘለዉ ክንዕዘብ፣ ክንከታተል፣ ኣብ ትሕቲ UN ጸቕጢ ክንገብር፣ ስደተኛ ኤርትራዊ ምስ ክውንነት ኣብ ኤርትራ ዘሎ ኩነታት ኣብ ዝኸዶ ዘሎ ዘርሞ ዘርሞ ዝተርፍ ዘሎ ንሕና ጠጠው እንተ ኢልና UN ንሕና ንፈጥሮ ጸቕጥን ንሕና ንገብሮ ድልውነት ናይ ምቕባልን ንኣሕዋትና ከነድሕን ንኽእል ኢና። ብዓቢኡ ግን መሰረታዊ ሽግርና ኣብ ዋጋ ዕዳጋ እትየ ይኮንኩን። Thank you። ኦኬ፣ እሞ ጆርጅ ሓውና፣ እቶም ብመንገድኻ ሓገዝ ዝተገበረሎም ሰባት ንዕኦም ክንረኽቦም ክንፍትን ኢና። ትርሓስ ፍስሃየ ካብ ኤውሮጳን ሓጎስ ጸጋይ ካብ ቱኒዝያን ክድውለሎም እየ ሕጂ። እሞ ናብ ትርሓስ መጀመርያ ክንረኽባ። ሰላም ትርሓስ፣ ከመይ ሓዲርኪ? ኣነ ዮዲት እየ ዝበሃል፣ ካብ ዘለናዮ ዝበሃል ናይ ዘተ መኣዲ እየ ዝድውለልኪ ዘለኹ። ንኣቶ ጆርጅ ገብረስላሰ ኢንተርቪው እንዳግበርኩ እየ ዘለኹ እሞ፣ ሕጂ ካብቶም እሱ ዝገብሮም ንጥፈታት ንስደተኛታት ሓደ ካብኡ ንስደተኛታት ምሕጋዝ እዩ። ስለዚ ከመይ ከመይ እዩ፣ ብኸመይ ኢኹም ትፋለጡ ምስ ጆርጅ? ቁሩብተይ ክትነግርና። መጀመርያ ሽምክን ሽም ኣቦኽን እሞ ንገርና። ደሓር ምስ ጆርጅ ብኸመይ ከም ትፋለጡ ንገርኒ ፕሊዝ። ኦኬ። ሽመይ ትርሓስ ፍስሃየ ይበሃል። ኣብቲ ሰዓት እቲ ጆርጆ ብሽግር ኢና ንፈልጦ። ተሸጊርና ከለና ኣብ ጎድና ኮይኑ፣ ንሕና ብኣካል ዘሎ ኮይኑ ይስምዓና ነይሩ። ኣብቲ ሰዓት እቲ ብጣዕሚ ኢና ንሕማቕ ስለ ዝነበርና፣ ጆርጆ ብኣካል ኮይኑ ዘሎ እዩ፣ ኣብ ጎድና ዘሎ ኮይኑ ይስምዓና ነይሩ። ቴሌፎናቱ ከይዓጸወ፣ ጎረሮ ይሕመኒ ኣሎ ከገለ ንዓና ተስፋ ከስንቐና ኣስብቲ ፈጣሪ ማለት እዩ። ናይ ብሓቂ በቃ ንዓና ኣቦ ጽጉማት ኣቦና እዩ በቃ። መግለጺ የብሉን ኣነ ናይ ጆርጆ። ኣብ ሰዓት ንሕና ከም ድሌትና ብሕርቃንን ብገለን እንዳተዛረብናዮ ከምዛ ጭራም ወረቐት ዘየድለፍናሉ ንሕና ብሓይሊ እንዳተዛረብናዮ ንሱ ልኡም መልሓስ እንዳተዛረበ ብመንገዲ እግዚኣብሔር ገይሩ ከም ዝፍታሕ እንዳተዛረበ ንሕና ኣብቲ ህሞት እቲ ኣብቲ ሕማቕ ግዜ ዝነበርናሉ በቃ ብጆርጆ ኢና ተስፋ ጌርና። ሕሉፍ ሓሊፉ እውን መካይን ከይተረፋ እንታይ ዓይነት መካይን ይመፃና ከም ዘለዋ ኣበየነይቲ መኪና ከም ንስቀል ኩሉ ይቆፃፀረና ነይሩ። እምበር ዶ ኣብዚ ኣሎ እዚ ወዲ ይሕግዘና ዘሎ ኢና ንብል ነርና። ክንደይ ጌርኪ ኣብ ሊብያ ኣብ ቀሽር ቢን ቀሽር ድዩ ዝበሃል ነይሩ እቲ ዓዲ ሓቀይ? ቀሽር ቢን ቀሽር ዝበሃል ነይሩ። ኣብ ቀሽር ቢን ቀሽር ዳርጋ 11 ወርሒ ክልተ ሰሙን ገይረ። ስለዚ ኣብ ኣነ ቅድሚ ኣርባዕተ ወርሒ ዝኸውን ገለ ኣይፈልጠን ነይረ። ኣብቲ ዝነበርናዮ ተስፋ ጌርና ንሕና ዝነበርናዮ እንድዒ ናይ ሊብያ ኣነ ክኣቱ ከለኹ ካብታ መኪና ተታሒዝና ካብ ባሕሪ ምስ መለሱና ካብታ መኪና ክንወርድ ከለና ልክዕ በቃ ከምዚ ናይ ገበን ገበን በቃ እንድዒ ኣለኪ። ኣነ ኣብ ኤርትራ ከምኡ ዓይነት እስር ቤት ኣሎ እንዲ እስር ቤት ከምኡ ዓይነት እስር ቤት ዘይፈልጥ እየ ኣነ ኣብ ናይ ሊብያ ዝተኣሰርናዮ። ሓንቲ ዘይገበረ ሰብ ከም ገይሮም ኣሲሮም ልክዕ ደማሙ መስሉ በትሪ ሓፂን ቦቶ ተቀልቂሎም ኣጆኹም ኣሕዋት ኣለናልኩም ኣጆኹም ኣሕዋት ነይሮም። ኣብኣ ጸኒሕና ማለት እዩ። ንሕና ከዓ ኣብ ዝወረድናላ ዳርጋ ወርሒ ክኸውን ጥራይ እግርና ከድና። ነቲ ኣርባዕተ ወርሒ ክኸውን ደሓን ነርና ኣምላኽ ይመስገን። ተስፋ ሰኒቕና ማለት እዩ። ካባና ዝገደዱ ኣብኡ ስለ ዝጸንሑና ካብ ክንደይ ካብ ሞት ተሪፎም ኣብኡ ስለ ዝጸንሑና ንሕና ከዓ በቃ ንዕኦም ምስ ረኣና ተፀናኒዕና ተስፋ ኣስኒቕና በቃ እንድዒ ኤርትራውያን ምሻሎ ብተስፋ ኢና ንጓዓዝ። ንሕና ከዓ ተስፋ ጌርና ተፀቢና። ድሕሪኡ ግን ኩናትን ገለን ኮይኑ በቃ ሰብና ክንደሊ ኣብ ትሕቲ ፈጣሪ ሰብ ክንደሊ ተገዲድና። ኣጋጣሚ ከዓ እዚ ሰብ እዚ ነይሮም እዮም ካልኦት ንዕኦም ደገፍቲ ኣለዎ በዓል ፀጉሪ በቃ። ንሕና ግን በቃ እቲ ንዓና ብንዋትን ብኩሉ ነገራትን ዝሓገዘና ጆርጆ ጥራይ። ኣብ ሰዓት እቲ ንዓና ኩሎም ይሕግዙ ነይሮም እዮም። በዓል ኤቨን ኣለዉ ደዊሎም እንታይ ከመይ ኣለኩም ገለ ዝብሉና ነይሮም። ግን ንዓና ጆርጆ ምስቶም ውጉኣት ህሩማት ነይሮምና ንዕኦም ከይተረፈ ገንዘብ ኣውደ ዓመት ንሕና ዕለት ከማን ረሲዕናዮ ነርና። ኣውደ ዓመት ኣባ ከምዚ ቀሺ ነርና ንዓና ናይ ተዋህዶ ማለት እዩ ኣብኡ ዝመርሐና ናይ ተዋህዶ ተሓሪዳ ናይ ሙስሊም ከዓ ናይ ሙስሊም ተሓሪዳ ብዚ ጆርጆ ዝሰደደልና ገንዘብ ባኒና ገዚእና ዲና ኮካ ፋንታ ተገዚኡ ከምኡ ጌርና ሓሊፍናዮ። እቲ ዕለት ናይ ኣውደ ዓመት ፋሲካ ትበሃል ዕለት ብሰንኪ ጆርጆ ዘኪርናዮ። የቐንየለይ ትርሓስ ሓፍተይ። ሕጂ ብደሓን ዶ ኣለኺ? ብደሓን ዶ ቤልጅም ኣቲኺ? ቤልጅም ከም ዝኣተኺ ሰሚዐ ኣለኹ። እወ ደሓን እየ። ከመይ ኣለኺ ምስ ደቅኺ? ደሓን እየ ኣምላኽ ይመስገን። ስለዚ ጆርጆ ሲ ኣብ ህይወትኩም ዓቢ ኣስተዋፅኦ ገይሩ እዩ ክትብል ዘለኺ? የስ የስ ናይ ብሓቂ። ናተይ ክገርመኪ ብውልቀይ ከይዛረበኪ ኢለ እምበር ኣነ እዚ ኤርትራ ክልተ ቆልዓ ሞይቶም እዮም። ኣጋጣሚ ናይ ኩሉ ግዜ ክመፅእ ከለኹ ኣብቲ ጥንሲ ሒዘ እየ መፅየ። ኣነ ኣብ ሕክምና ብመጥባሕቲ ክሓርስ ብሓይሎም በቃ ንሻሎ ትሕቲ ኣምላኽ እዚ በጃኹም በቃ ኣላ ሕምምቲ እያ ከምዚ እያ ውፅእቲ እያ እንዳተባህለ ሓበን ዝበሃል ካባና ይድውለሎም። ንሳቶም ከዓ ንዕኦም ነቶም እንዳይርእየን እንዳረኸቡ ብምክንኻኖም ብመጥባሕቲ እዛ ትርእያ እንታይ ዘላ ውላደይ ማለት እዩ። እዚ ዝብሉ ዘሎ ፈጣሪ ንዓኣ ከርእይቶ። ንዓኣ ከርእይቶ ብውልቀይ ማለት እዩ። ኣብታ ሰዓት ኣብታ ዝነበርክዋ ሕማቕ ኩነታት መጥባሕቲ ኣብ ልብያ ሕሰብ መጥባሕቲ ገይሩ ሰብ ሓካይም ክሕደስልካ መጥባሕቲ ገይሮም ሓንቲ ክሳይ ከገላግሉካ መስቀል ኣሎ ክሳደይ ነዚ መስቀል ጓሓፍ እየ ገለ እዩ ትገዝእ። እዚ ንዓይ ዘድሕነኒ ገለ ኢለ ኣነ። ግን በቃ ብላዕሊ ስለ ዝመፀ በቲ ኩሉ ፈጣሪ እዩ በዓል ንጀርጆ ሰላም ዝብል መልኣኽ ልኢኹልና በቃ። ናይ ብሓቂ ኣብ ሕማቕ ግዜኻ ጠጠው ዝብለልካ እንታይ ደኣ ከምኡ ኢኻ ክትብሎ። በሊ ትርሓስ ሓፍተይ የቐንየለይ። ከምዚ ዝበልኩኺ ንጆርጅ ኢንተርቪው የግብሮ ስለ ዘለኹ ሓደ ሓደ ሰባት ክድውል ስለ ዘለኒ እቲ ስርሑ ኣብቲ ባይታ ንምፍላጥ ስለ ዘለኒ እወ በቃ ሰላም ኩኒ ምስ ጓልኪ። ካብ ሕጂ ንኔው ከዓ ኣይ ሆፕ ቀሲንካ ክትነብሪ ተስፋ እየ ዝገብር፣ ብጣዕሚ እየ ተስፋ ዝገብር። እቲ ስደት እውን ብቐሊሉ ዝከኣል ኣይኮነን። ከምቲ ዝረኣኽዮ ዝሓለፍካ ሓሊፍካ እውን ኣይትዓግብን ኢኻ። ግን ምስ ረኺብክዮ ዘለኻ ተመስገን ኢልኪ ሰላም ኩኒ። በቃ የቐንየለይ ትርሓስ ሓፍተይ። እዚኣ ናምበር እውን ሓዝያ፣ ዝኾነ ነገር ሽግር ምስ ዝህሉ እውን ኮንታክት ክትገብርኒ ትኽእሊ ኢኻ። የቐንየለይ ትርሓስ። የቐንየለይ። ሰላም ውዓሉ። ገንዘብኪ ትርሓስ ሓፍተይ። ሃረይ ማዓረይ ባይ። ታንክ ዩ። ሰላም ሰላም፣ ኣነ ዮዲት ካብ ዘለናዮ ናይ ዝብል ናይ ዘተ መኣዲ እየ ዝድውለልኩም ዘለኹ። ብኣጋጣሚ ሕጂ ንኣቶ ጆርጅ ዝገበሮ ስርሑ ኣብ ናይ ስደተኛታት ይሓቶ ኣለኹ፣ ቃለ መጠይቕ እግብሮ ኣለኹ። ስለዚ ብዛዕባ ጆርጅ ትፈልጥዎ ነገር ተሎ ቁርብቲ ሓበሬታ ክትህቡኒ ኢለ እየ ዝድውል ዘለኹ። ከመይ ኣለኹም? ደሓን ዶ ኣለኹም? ጽቡቕ ጽቡቕ፣ እግዚኣብሔር ይመስገን። ዮዲት ሓፍተይ፣ ኣነ ሽመይ ኣቤል ዝበሃል። ኦኬ፣ ናይ ጆርጆ ክንዛረብ እንተኾይና ሓቂ ዘረባ መጀመርታ ኣብቲ ዝሃደምናሉ ካብ ኡጋንዳ ህድም ዝበልና ሓጋዚ ስለ ዘይነበርና ብላዕ ዝስተ እውን ስለ ዘይነበረን ገዲፍና ኢና ሃዲምና ንወፅእ ከለና ስለ ዘይጠዓመና ማለት እዩ። ደሓር ቤተሰብ ንሓንቲ ሰባት ረኺብናያ። ንሳ እንታይ ኣሎ ፀገም ኢላትና ኩሉ ቤተሰብ ፀገም ነጊርናያ፣ ብላዕ ዝስተ ከም ዘይብልና ነጊርናያ። ሓጊዛትና ማለት ላይፍ ወፂና ኤርትራዊ ሓጋዚ እዩ ኩሉ ዝባህሩ እሞ ሓጉዝና ጀግና እዮም ሓጉዝና እዮም ዞም ከምዚ ፅቡቅ ኣኪባትና ማለት እዩ። ብድሕሪኡ ኣብኡ ኣብ ላይፍ እናተዛረብና ኩላህና ማለት እዩ ሓንቲ ሰለማዊ ትበሃል ኣብ ጀርመን ትቕመጥ ዓባይ ንሳ ሰሚዓትና ናብ ጆርጅ ላልያትና ማለት እዩ። መጀመርታ ሌላና ናይ ጆርጅ ብከምዚ እያ ጀሚራ ማለት እዩ። ብድሕሪኡ ክሳብ ሕጂ ማለት እዩ ብዘይ ምቁራፅ ተስፋ ከይቆረፀ ዘይከዓለ ማለት እዩ። ጉማማ። ማለት ቃላት ወስደኒ ሓሰራ ከዓለ ማለት እዩ። ጆርጅ ንክንገልፆስ ደኺመ ይብል ወላ ለይቲ ንጎ ይብል መዓልታዊ ዝብለና ሰውና ቶና ንስስል በቃ እንደ ኩሉ በቃ ክሳብ ሕጂ እዚ ኣብ ትሕቲ ኣምላኽ ንሱ እዩ ዝሕግዘና። ገና ጆርጅ ክነዎ። ኦኬ፣ የቐንየለይ። እወ፣ ከምኡ እንዲ እቲ፣ እንታይ እዩ እቲ ዕላማ ሲ፣ እቲ ሓደ እቲ ንሱ ዝገብሮ ዘሎ፣ እቲ ሰብ ብዙሕ ሸለል ይብሎ እዩ። ካባይ ጀሚርካ ማለት እዩ፣ ክንዲ ምንታይ ኣበርክቶ ይገብር ኣሎ። ካልኣይ ከዓ ምናልባት እውን ክሕግዝ ዝኽእል ሰብ እንተሎ ከዓ እዚ ኣበርክቶ ይገብር ኣሎ እንተተባሂሉስ ክትሓጋገዝዎ እውን ይኽእሉ። ከምኡ እዩ እቲ ዕላማ እዚ ሸው ንገብሮ ዘለና እሞ፣ ስለዚ እንታይ ዝበሃል ኣለኩም ንጆርጅ ኣብኡ ከለኹም? እዎ፣ እንታይ ክትብሎ ትደልዩ ወይ፣ እንታይ ዝበሃል ኣለኩም? ዝኾነ ዝበሃል ዘለኩም፣ ሰምዓኩም። ንጆርጆ ዳ እሞ እንታይ ፕላስ ስነ ክኸውን ተስፋ ገብር። ኣለኹ ዶ? እወ፣ ኣለኹ፣ ሰምዓኩም ኣለኹ። እወ። ንጆርጆ ክንብሎ ንኽእል ዳ እሞ እንታይ እሞ ማለት እዩ? ንኹ ዝኸውን ግዜ፣ ነዚ ናይ ዝኸውን ግዜ ሲ ይህበና ኸውን ማለት ነቲ ኢድኹም ካሶ። እምበር ጆርጆ ዳ ደኺመ ከይበለ ግዜ ይህበካ። በቃ ገይረ ይብልኒ፣ ሰሪሐ ይብል፣ ደኺመ ይብልኒ። ኣብዚ ደበልካሉ ሲ ከም ንእሽተይ ኮይኑ ወሪዱ ሕለካ፣ ከም ዓቢ ሓውካ መኽረካ፣ ከም ኣቦታት የዕልካ። ከም ኩሉ በቃ እንታይ እሞ ንጆርጆ ሲ በቃ እዚ ኩሉ ሰብ ዝብሎ ዘሎ ካብ ሰምዐ ኣድልና ግን ንዕኡ ከዓ ተፃዊሩ ኸይዱ ብጣዕሚ እዩ ጅግና በቃ። ሕጂ እንታይ እሞ ኣምላኽ ይሓግዞ ጥራይ ኢና ንብል ንሕና ደኣ። እዋ፣ ናይ ብሓቂ፣ ናይ ብሓቂ። በቃ፣ እሱ እውን ክሰምዖ እዩ እዚ፣ ናብ ህዝቢ እውን ከነቃልዖ ኢና። በቃ የቐንየልና፣ ብጣዕሚ የቐንየለይ እዞም ኣሕዋተይ መዓረይ፣ ኣጆኹም ነንሕድሕድኩም ተሓጋገዙ። ፀገም እንተሎ ከዓ ከምዚ ዓንተወይ ዝበልኮ ንኣቤል በታ ናምበር ብኣ ደውለይ። የቐንየልና፣ የቐንየልና ብጣዕሚ። በቃ እሺ፣ በቃ ሰላኻትኩም ኢና። በቃ እዋ፣ እዋ፣ የቐንየልና፣ የቐንየልና። እዋ፣ እዋ፣ ነንሕድሕድኩም ተሓላለዩ። ሓራይ፣ thank you። ሓራይ፣ thank you። ዘለናዮ ዝብል ናይ ዘተ መድረኽ እዩ ዝድውለልካ ዘለኹ። ኣቶ ጆርጅ ገብረስላሴ ኢንተርቪው ይገብር ኣሎ ምሳይ እሞ፣ ሕጂ ንሓደ ሓደ ካብኦም፣ ካብቶም ንሱ ሓጊዝኩም ኢለ ዝኣምን ሰባት ደዊለ የዘራርብ ኣለኹ እሞ፣ መጀመርያ መን እዩ ሽምካ፣ ሙሉእ ሽምካ ማለት እየ። ኦኬ፣ ቴንክ ዩ ዮኒት። ኣነ ሓጎስ ጸጋይ ይበሃል። ሓጎስ ጸጋይ እያሱ። ንስደተኛ ኣብ ቱኒዝያ ዝነብር ኮይኑ፣ ንጆርጆ ካብ ሊብያ ሒዘ እየ ዝፈልጦ። ኣብ 2018 ማለት እዩ። ክሳብ እዛ ዓመት እዚኣ ፈልጦ ማለት እዩ። እዋ፣ ከመይ እዩ ፍልጠትኩም? ብኸመይ ኢኹም ተራኺብኩም? እዋ፣ ካልእ እኳ ቅድም ኢልካ ዝኾነ ኣፍልጦ ኣይነበረናን። በቃ ኣብ ሊብያ ኢና ተፋሊጥና፣ ንሊብያ ኢና ማለት እዩ። ዝኾነ ኣብ ሊብያ ብዙሕ ሽግር ኣሎ። ኤርትራዊ ብዙሕ ሽግር ኣሎ። ከምኡውን ልዕሊ ዕድመ፣ ብጣዕሚ ብዙሕ ስቃይ፣ ብዙሕ መግፋዕቲ፣ ማእሰርቲ ዝነበሮ እዋናት እዩ። ኣብቲ እዋናት ክንላለ ከለና ምስ ጆርጅ ማለት እዩ። እዚ እቲ መላለያ ዋላ ንሱ ንባዕሉ ጆርጅ ብናይ ሰብ ፃውዒት መፅዩ። ምክንያቱ ንስርሑ ዝፈልጡ ሰባት ጆርጅ ፕሊስ ባ ሓግዘና፣ ንሓገዘ ግበር፣ ሓግዘና፣ ግዛ ስራሕ ዘይብሉ ተባሂሉ ጥርዓን ምስ ቀረበሉ መፅዩ ማለት እዩ። እዚ ባዕሉ ፍልጦ ኣይነበሮን። ኩሉ ሰብ ማለት እዩ፣ ኩሉ ሰብ ዳርጋ ጆርጅ እውን ጥራሕ ዘይኮነ፣ ጆርጅ ክሳብ ሕጂ ኣሎ፣ እቶም ካልኦት እውን በቢ ኣብዚ ዝተፈላለየ ምክንያታት ጠፊኦም ኣለዉ። ኣነ ዝፈልጦም ሲ ጆርጅ ጥራሕ ኣይኮነን፣ ብዙሓት እዮም ዝፈልጥ። ጆርጅ ብመንገዲ ሰላም ሓፍትና ኢላ በኽያ፣ ክሳብ ዝኾነት ግዜ ምስ ብናይ ሊብያ ጉዳይ ክለዓል ከሎ ምስ ንብዓታ ትሓብር ሰብ ብናታ ፃውዒት እዩ። ንሕና ከዓ ኩልና በዓል ጆርጅ በዓል ወዲ ኢረይ ይኹኑ ምስ ካልኦት ዝተፈላለዩ ናይ ገንዘባዊ ሓገዝ ዝገብሩ ዝነበሩን ዝተፈላለዩ ኣብ ሜድያ ኣብ ናይ ሰማሰር ብሕጊ ዝሓቱ ዝነበሩ ሰባት ማለት እዩ። ምስኦም ርክብን ኣፍልጦን ጌርና ማለት እዩ። እዚ ንጆርጅ ብከምዚ እየ ዝፈልጦ። ኣብቲ ዝፈልጦ እዋን ከዓ እንታይ እሞ ዳርጋ ኣብቲ ሽዑ እዋን ዝኸበደ እዋናት ነይሩ። ስእልካ ኣይኮነን ኣሎ እቲ ዓበይቲ ዓበይቲ መድረኻት። ሕጂ ኣነ ንጆርጅ ብፍሉይ ዝዝክረሉ ኣብ ግዜ እንታይ ኣሎ ብናይ ሰልሰልቲ ኣብ ገምገም ባሕሪ ተታሒዞም ዝፀንሑ ኣብ መወዳእታ ንከተማ ጉርብል ኣትዮም እሞ ኣብኡ ኮይኖም ምስ ደወሉልና ንጆርጅ ደዊልና ኣሎ። ንጆርጅ ኣብ ውሽጢ 24 ሰዓት ፍታሕ ከም ዝመፅእ ሓቢሩና ማለት እዩ። 24 ሰዓት እውን ኣይተፀበናን ማለት እዩ። 32 ሰብ ናይ ወዲ ባቡ ዝነበሩ ናይ ሰምሳር ኣብ ጉርብል እዮም። ኣታ ጆርጅ ከምዚ ኣጋጢሙ ኣሎ ምስ በልክዎ ኣነ ደዊለ ደሓን ሕራይ እስኪ ፀገም የለን ክንደይ ይኾን ኢሉ ስማቶም ወሲዱ ነዞም ሰባት እዚኦም ንፅብሒቱ ብፖሊስ ተሰንዮም ንቀሺ ዘይቀሺ ክኣትዉ ከም ዘለዎም ትገይሩ ማለት እዩ። እዚ ሓደ ክዘክር ከለኹ ከምኡ እውን ፀጋይ ወዲ ኤረይ እውን ኣብ ክልተ ቦታ እዩ ንጆርጅ ተዋሂቡ። ጆርጅ ሰሪሕዎ ተወዲኡ። ናይ ፀጋይ ወዲ ኤረይ እውን ከምኡ ምስቲ ኲናት ሕድሕድ ዝነበረ ኣብ ሊብያ ክልተ ሰለስተ ቆልዑ ኣብ ትሕቲ ሊብያውያን ኮይኖም ኣፅዋር ዝስከሙ ዝነበሩ እውን መንገዲ ወዲ ኤረይ ተፈሊጡ ኣብ ኣሜሪካ ኮይኑ፣ ምክንያቱ ኣብ ሊብያ ዘለዉ ሓቱ ስለ ዝነበረ፣ ኩነታት ናይ ሊብያ ፈልጥ ስለ ዝነበረ ነዞም ሰባት እዚኦም ክወፁ ከዓ ተገይሩ ማለት እዩ። ሕጂ ብፍሉይ ክዝክሮ እንተኾይነ በብመዓልቲ ብናይ ውልቀ ሰብ ወላ እንተሓቲትክኒ እግረ መገደይ ክዛረበሉ ስለ ዘለኒ እየ ዝዛረበሉ ዘለኹ። ናይ ጆርጅ ግን ሓደ ምድሓን ናይዞም 32 ሰባት ብኣካል ዝህሉ ፍረ ተዘይብልዎ ናይ ጆርጅ ስራሕሲ ከምዚ ሕጂ ዝዛረቦ ዘለኹ ኣነ ኣይተዛረብኩን ማለት እዩ። ፍረ ህይወት ናይዞም ሰባት እዚኦም ድሒኖም ፍርቆም እድራ ዝበሃል ኣብ ጎኒ ካናዳ በፂሕዎ ማለት እዩ። ካብቶም ኣብታ ሽዓ እዋን 32 ሰባት መንገዲ UNHCR ፍታሕ ክመፆም እዩ፣ ድሓን ኣጆኹም ዓቕልኹም ኣይተስብቡ ኢልና ንሕና ሰዓት 1 ናይ ለይቲ ኦኬ ኢልና ሰዓት 9 ናይ ወጋሕታ ከዓ ተላዒሎም ካብ ጉርብሊ ንቀሽር ዘይቀሽር ኣትዮም ማለት እዩ። እዚ መን ሰሪሕዎ እዚ? መን ሰሪሕሉ? መን ሓበሬታ ምስ ኣብፀሐ እዩ? ንሕና ወይ ኢልና ኢና ንበኪ ነርና ኣብ ሊብያ ከምዚ ፍታሕ እዚ ኣይንረብና ነርና። ሰሪሑ ብሕጋዊ መንገዲ ተሓቲቱ ብሕጋዊ መንገዲ ከዓ ኣብ ናይ UN ቦታ ኣትዮም እዞም ሰባት እዚኦም ሓደ እዩ። ካልኣይ ካብ ዝኾነ ይኹን ነገር ብትሪ ተታሒዞም ዝነበሩ ኤርትራውያን ንኣብነት ክሳብ 20,000 15,000 ዝበሃሉ ዝነበሩ ናይ በዓል ዓብዱሰላም ናይ ወሊድ እውን ተታሒዞም ዝነበሩ፣ እዚ ሰብ እዚ ሰምሳሪ ምርካብ ማለት ሰምሳሪ ማለት ኣይኮነን። ንሓደ ሰብ እንታይ ኢኻ ትገብር? ተፅዕኖ ኢኻ ትገብር። ሕጋዊ መንገዲ ከም ዘሎ ንመዋእል እውን ዘደቅስ ጉዳይ ከም ዘይብልካ ኢኻ ትነግሮ ማለት እዩ። ከም ዘይብሉ ንሱ ዝድቅሰሉ ጉዳይ የብሉን ብዝገብሮ ዘሎ ሕማቕ ነገር ማለት እዩ። በዓል ጆርጅ ከዓ እዚ እዩ ዘረብኦም ነይሩ ደኣ እምበር ንሰማስር ጥቡቕ ርክብ ስለ ዝነበሮም ወይ ክሳይ ኣይኮነን ዝሰርሑ። ስቲል ናብ ክሳብ ዛዕባ እዚኣ ጥቡቕ ርክብ የብሉን፣ ግን ክሓትት እዩ። ምክንያቱ ስለምንታይ ይሓትት እዩ? እዚ ንዓብ ባይታ ኮይኖም ኣብ ሊብያ ኮይኖም ብናይ ሰብ ድልልና ንሱ ጥራሕ ከይኣክል ፆታዊ ዓመፅ ዘጋጥም ኣብ ልዕሊ ደቂ ኣንስትዮ ዝፍፅሙ ዝነበሩ ከምኡ እውን መግፋዕቲ መሃረምቲ ዝፍፅሙ ዝነበሩ ሰባት ዋ ኣብ ደብተር ክሰፍሩ ናይ ግድን፣ ምክንያቱ ተሓተቲ እዮም። ንወዲ መን በዲሎም እዮም እሞ ንወዲ መን ክሳብ ረጊፆም ንወዲ መን ንጓል መን ዓሚፆም እሞ ከም ድላዮም ክነብሩ ከምኡ ይኮነን። ብሕጂ ሰብ እዚ ከዓ ንእከለ እከለ ትኸሱ ሰባት ብሕጂ ይረኸቡና ይብል እሞ ይብል ናይ ግድን። ምክንያቱ ኣብ ሊብያ ኣብ ባይታ እዩ ዘሎ ንሱ ወላ ኣካሉ ክሳዩን ኣብ ኣሜሪካ እንተሎ ኣብ ሊብያ እዋናዊ ዝመፀ ይኹን ነገር ጥርዓን ኣይሓልፍን። ካብ ጆርጅ እዋናዊ ዝመፆ እዋናዊ ከዓ ነቶም ኣብ ታሕቲ ዘለዉ ሰባት ክሰርሑ ዝግብኦም ሓበሬታ ይህቦም፣ ተሰሪሑ ከዓ ንዓወት ዝበፅሕ ኣሎ ማለት እዩ። እሱ ጥራሕ እውን ኣይኮነን። ኣብ ሊብያ ብብረት ክኣትዎም ክትኩሱ ሰብ ክቐትሉልና ከሎ ኣብ ቀሽር ግን ቀሽር ተረሲዑ ሕጂ እውን ካብ ቀሽር ብቀሽር ንዛውያ ክኸዱ ከለዉ ክንደይ ኣውያት ክንደይ ብጥይትን ካልእ 20 ገለን ሰብ ክህረሙ ከለዉ ክንደይ ዓለም ሙሉእ ሰንቢዱ። ኣብዚ ጉዳይ ግን ዓለም ሙሉእ ሰንቢዱ ይኣ እምበር ከም ሰብ ነቲ ጉዳይ ጉያ ጉያ ኢሉ ፍታሕ ዘምፅኣሉ ሰብ ግን ኣይረኣኹን ኣነ። ንፍታሕ ዘምፅእ ሰብ ክትዛረብ ክተወንጅል ካልእ ብዙሕ ነገራት ክትዛረብ ግን ሪኤ ኣለኹ ኣነ ማለት እዩ። ዝፅዕር ሰብሲ ንኸይፅዕር ተዳኽሞ ማለት እዩ። ሕማቕ ጎንታት ተምፅአሉ። ንኣብነት ብዘይቅበሎ ንሱ ከም ዘይቅበሎ ይፈልጥ እዩ። ኣነ ፈልጥ ሕጂ ኣንዳ ዓዲ ኣነ ከም ሓጎስ እየ ዝዛረብ ዘለኹ። ብዛዕባ ካልእ ሰብ ኣይውግን። ጆርጅ ካብቶም ቀዳሞት ናይ ገንዘብ ጥርናፈ ዘየድልዮም፣ ብዙሓ ገንዘብ ምትእስሳር ዘይብሎም፣ ግን ሓግዙ ንፅጉማት እዩ። ሓግዙ። ጥኑሳት ኣለዋ፣ ንዝሓረሳ ኣለዋ፣ ንቫይታሚን ዝሰኣኑ ቆልዑ ኣለዉ፣ ብቲቢ ዝተዳኸሙ ኣለዉ፣ ብዙሓት ከምኡታት እዮም ዘለዉ። ነዚኦም ንክሕገዙ ዝኩሉ ላዕልን ታሕትን ዝብል ዘሎ ስቲል ናው ክሳብ ዝዓለት እዚኣ ከዓ ብዙሕ ተፃብኦ መፅእዎ ኣሎ። እቲ ተፃብኦ ከዓ ይከላኸሎ ኣሎ። ከምኡ እውን ናብኡ ስለ ዘይለግብ ንሱ እውን ከምኡ ዓይነት ሰብ ስለ ዘይኮነ ከዓ ነፃ ኣሎ ማለት እዩ። ኣብ ልብነት እቲ ሓደ ነገር ስእሉ እንዳተረኣየ ዝዛረብ ንክንድዚ ደቃይቕ ንክንዲ ሰዓት መን ኣሎ? መን ኣሎ? እቲ ኩሉ ሰብ ይሃድም፣ ሓቀኛ ሰብ ግን ይሃድም እዩ። ምስሉ ይረአ ኣሎ። ተኸላኺ ኩሉ ነገር ይረአ ኣሎ ማለት እዩ። ክዛረቦ ይፈልጥ። እንታይ እዩ? ኣብ ቀሽር ብቀሽር ኲናት እንከሎ ድሕሪ ክንድዚ ሰዓት ኮምፕላንስ ክመፅኹም እዮም፣ ክትቅይሩ ኢኹም፣ ብኣውቶቡስ ክትከዱ ኢኹም፣ ዝዋራ ተባሂሉ። ኦኬ ኢሎም ዝዋራ ዛውያ ማለት እዩ። ኦኬ ተባሂሉ ልክዕ ከዓ መፅያትና ንከታተሎ ኢና ነርና። ኩሉ ኤርትራዊ ኣብ ሊብያ ዘለዉ ፅጉማት ዝግደስ ሰብ ይከታተሎ ነይሩ። መፅአን ከዓ ካብኡ መፅአን ከዓ ኣውቶቡሳት ወሲዶም እዞም ሰባት ካብቲ ኲናት ዝነበረ ካብቲ መውጋእትን ሽግርን ዝነበረ ቀሽር ቀሽር ናበይ ከይዶም? ዝዋራ ዛውያ ከይዶም ማለት እዩ። ተኣኪቡ ነብሶም ካብኡ እውን ንከተማ ይኣትዉ ኣለዉ። ብኸመይ ስራሕ ብየናይ ዓይነት ሕጋዊ መንገዲ እቲ ንሱ ዝገብሮ እዩ። ምክንያቱ ዝበለና ንፅብዒቱ እንድሕር ክኸውን ኣሎ ዘይኮነሲ ኣብ ዓባይካ እንድሕር ኣለካ እሱ ዝሰርሖ ዘሎ ስራሓት ዝመፀካ እንድሕር ኣሎ እዋ ሓቂ እዩ። ሰብ እዚ ከዓ ትክክል ከዓ ኣብ ስራሕ ኣሎ፣ ስራሕ ስለ ዘሎ ከዓ ዝበዝሕ ብሓፂሩስ ብ60% ፅቡቅ ተቐባልነት ኣይክመፅን። ምክንያቱ ቅንኣት ይህልዎም፣ ከምኡ እውን ክሰርሑ ኣይክእሉን እዮም። ሓደ ክንዲ ሰብ ሓዳርካ ገዲፍካ ንደቅኻ ገዲፍካ ግቡእ ትምህርቶም ናይ ደቅኻ የገድሰካ እኳ እዩ። ወላዲ ኢኻ። ኣብ ምድሓን እዩ ኣነ እየ ዝፈልጦ። ካብኡ ናብኡ ከዓ ዝኾነ ይኹን ነገር ዝተሰምዓኹም ጠሪቀል መጣር ኩን ክልተ ናይ ቀደም ዝነበሩ ዳይሬክቲካ ኩን ኪዲ ንበዓል ዝንታን ኪዲ ኪዲ ንበዓል ኩሉ ዝውረድ ብናይ መን እዞም ሰባት እዚኦም እዞም ስደተኛታት እዚኦም እዞም ውፅዓት እዚኦም ብናይ መን ዝተገብረ ጎስጓስ ወይ ከዓ ብናይ መን ፃውዒት እዩ እዚ ኩሉ ሓገዝ በፂሕዎም? ብናይ ጆርጅ ኣዋጅ ማለት እዩ። ሕጂ እንታይ ድለክ ዘለኹ ናይ ሊብያ ብዝደቐቐ ዋህዮታት ተኳዒቱ ኣትዩ እዩ ኩሉ ሰብ። ሕጂ ከዓ ብዝዓበየ ደረጃ በፂሑ እዩ። ተረድኒ ኩሉ ሰብ ዓቕሙ ሰሪሑ እዩ። ነቲ ዓቕሙ ዝሰርሐ ክተዋርዶ ካልእ ነገር ክትብሎ ግን ንዓይ ከቢድ እዩ። ናይ ጆርጅ ፍልይ ዝገብሮ እዚ ክዕለክ ዝፀናሕኩ እዩ። ሕጂ እውን ኣብዚ ቀረባ ግዜ ክንደይ ዕግርግር ምስ ኮነ እውን ርኢኸ ብተኽሱም ካልእን ብቶም ሓውንን ካልእ ዋላ ብጥሜት ዝዋረዱ ዘለዉ ኪዲ ናይ በዓል ኣብ ክሞቱ ሰባት ምስኦም ይበኪ ኣብ ሓዘን ኣብ ሊብያ ሲ ኣሎ እዩ ብሓፂሩ ጆርጅ። እንድሕር ኣብ ሓደ መኽዘን ሓደ መዝካሲ ብጣዕሚ ኢኻ ትሓዝን ዝስምዓካ ስምዒት ከዓ ኣዝዩ ከቢድ እዩ። ልክዕ ጆርጅ ከዓ ኣብቲ ኣብ መሬት ዘሎ ልክዕ ከምኡ ኢሉ ዝገልፆ ኣሎ። ኣነ ሕጂ ኢንተርቪው እንደ ሕጂ ዘለኻ እዚ ኩሉ ናይ ሊብያ ነገር ኣይፀፍፍን እዩ። ዘፅፍፎ ግን ፅፉፍ ሰብ ይትሓዘካ ትፀፍፍ ኢኻ። ንኣብነት ሕጂ ከመይ እየ ክብለኪ ጆርጅ ሕጂ ዝረኽቦም ኣብ ባይታ ኣብ ግዜ ኣለዉ ሓቀ ኣብ ከምዚ ኣላ ዝጠነሰት ፀገም ዘለዋ ንዑ ከይድኩም ብፅሕዋ ሕክምና ውሰድዋ እዚ ምግቢ ሃብዋ እዚ ሓግዝዋ እዚ እንድሕር ተባሂሉ ኣብቲ ትሕቲ ምስኡ ኮይኖም ዝሕግዙ ዘለዉ ብሩኻት ሰባት ይበፅሕ ኣለዎ። እዞም ሰባት እዚኦም እሱ ስለ ዘሎ ኣብ ባይታ ከዓ ይሰርሑ ኣለዉ። መን ሞራል ይህቦም ኣሎ፣ መን ኣጆኹም ይብሎም ኣሎ፣ መን ብየናት ዓይነት ኣካይዳ ክኸዱ ይነግሮም ኣሎ። ኣብ ድሕሪት ኣለዎም ማለት እዩ። ሓደ እሱ እንደገና እዚ ኩለን እዞም ኩለን እስር ቤታት በፂሕዎም ዘሎ ደም ኣዴታት ዝተዋፅኦ ይኹን ብሆላንድ ዘሎ ጀርመን ዘሎ ኣሜሪካ ዘሎ ብኩሉ ነፍሲ ወከፋት መዓስከራት ናይ ሊብያ ካብ 3000 ክሳብ ዝለዓለ 6000 7000 በፅሕ ኣሎ ማለት እዩ። ሕጂ ክንዲ ዘሎ በፂሖም ኣሎ እናበለ እናመስገነ ከሎ ንሓደ ሰብ ብዙሕ ነገር ኢኻ ትሰምዕ ማለት እዩ። ንሓደ ሰብ ከምዚ ከምዚ ኢልካ ነቲ ዘለዎ ስርሓት ዕንቅፋት ከተውርደሉ ከቢድ እዩ። መጀመርያ ከምቲ ናቱ ስራሕ ንዕኡ ግለፆ። ስራሕ ንዕኡ እንድሕር ገሊፅካዮ እሱ ክእለ እዩ። ምክንያቱ ገሊፅካዮ ኢኻ ዘለኻ ኣብቲ ኣሰራርሓ። ከምዚ ነገር ኮይኑ የቕረቡ ከም ዝሰርሑ ዘለዉ ይስርሑ ይግለፅዎ እሞ ይእለ ከዓ ንሱ። እንተዘይኮነ ግን ኣብ መንበር ኮፍ ኢልካ ገዛኻ ኮፍ ኢልካ ንሓደ ወዲ ሰብ ክብሪ ዘለዎ ክብሪ ናይ መንእሰያት ክብሪ ናይ ደቂ ሃገሩ ዝሕሉ ደንጋፂ ዝኾነ መንእሰይ ደንጋፂ ዝኾነ ሰብ ኣቦ ከመይ ጌርካ ኢኻ ማዕረ ክንድዚ ክተዋርዶን ክተናሽዎን ትኽእል? ከቢድ እዩ ማለት እዩ። እንታይ እየ ዝብል ኣነ ኣብ ነንሕድሕድና ፍቕሪ ስለ ዘየለ እዩ እምበር እዚ ዝብለካ ኣነ ግን ኣማን ናይ ጆርጅ ነፍሲ ወከፍ ኣብ ሊብያ ዘሎን ካብ ሊብያ ዝወፀን ይፈልጥ እዩ። ግን እንታይ ኣሎ ክነግረኪ ካብ ነብስና ጀሚርና ነፍሲ ወከፍ ሰብ ኣነ ሓጎስ ከም ሓጎስ ነፍሲ ወከፍ ሰምሳሪ ዘይፈልጦ ሰብ ኣይኮንኩን ኣነ። ነፍሲ ወከፍ ኣብ ሊብያ ዘሎ ምናልባት ትሕቲ ዕድመ ዘለዉ ቁሩብ ብኣሕዋቶም ደቂ ሓወቦኦም ገለ ዝብገሱ ተዘይኮይኑ ነፍሲ ወከፍ ዓይኑ ጠሚቱ ከይድ፣ ኣስተብሂሉ ከይድ፣ መን ይደዋውል ነይሩ፣ መን ምስ ሰምሳሪ ይራኸብ፣ መን ይቕጥቅጥ ነይሩ፣ መን ኣብል ነይሩ፣ መን ናይ መን ቲፎዞ እዩ። ዕሙቕ ኢሉ ናይ ሊብያ ነገር ኩሉ ጀርጆ ይፈልጦ እዩ። ይፈልጦ እዩ። ምክንያቱ ኩሉ ነገር ይበፅሖ እዩ። ስለ ዝፈልጦ መን ጥዑይ ይሰርሕ፣ መን ኣይሰርሕ ይፈልጥ እዩ። ግን ጥዑይ ኣይሰርሕን እዩ፣ ጥዑይ ኣይሰርሕን እዩ እንዳኣመነ ከሎ ንሓደ ሰብ ይእዝዝ እዩ። ንሰብ ከዓ ትእዛዝ ይፍፅም። ከምዚ እየ ዝኣምነሉ እቲ ናይ ጆርጅ ስርሓት ሓደ እዚ። እዚ እንደገና እንታይ ኣለካ ከዓ ክነግረኪ፣ ነፍሲ ወከፍና ካብ ነፍሰይ ጀሚርካ እንድሕር ሓደ ሰብ ኣነ የደዋውል እንድሕር ነይረ ቴሌፎን ገበነኛ እየ። ብዘይካ የደዋውል ዘይኮንኩሲ፣ ናይ እንዳማተይ ሓገር ጥሒሰ እናመፃኹ ከለኹ ናብ ዝኾነ ማለት ኤውሮጳ ክኣቱ እየ ዝመፅእ ዘለኹ። ብሱዳን ብሊብያ ተበጊሰ ኤውሮጳ ክኣቱ ከለኹ ኣብታ ዝኣተኹላ ዓዲ ገበነኛ እየ ኣነ። ገበነኛ ኣይኮንኩን። ብዘይ ሕጋዊ ፓስፖርት ክኣቱ ኣለኹ ናብዚ ሃገር እዚ ኣይኣቱን እየ ዘለኹ። ግን ነፍሲ ወከፍ ሰብ ገበነኛ እዩ ንብል ኣለና። ካብኡ ንላዕሊ ከዓ ፍልይ ዘብሎ እቲ ካብ ዓዱ ጥሒሱ ዝመፀ ክሳብ ኣብ ሊብያ በፂሑ ዘሎ ገበነኛ እዩ ዝብለኪ ምሽ ኣለዉ። ካብኡ ንላዕሊ ከዓ እቲ ዘደዋውል ዝነበረ ዋላ እቲ ካልእ ማለት ገበነኛ እዩ። ምክንያቱ ተገዲዱ ዋላ የደዋውል ሰብ እዚ ኣብቲ ዝህረም ዝቕጥቀጥ ሰብ ኢድ ነይርዎ እዩ። ምክንያቱ ሓደ ሰብ ገንዘብ ክፈል ተባሂሉ ክቕጥቀጥ እንከሎ ቴሌፎን መን ይህቦ ነይሩ? ሓገዝ እንድሕር ኮይነ ኣብዛ ቴሌፎን ኣነ እንድሕር ሓላፍነት ተዋሂባ ይህቦ። በዚ እንዳተቐጥቀጠ ብኩርማጅ ይራኸብ ኣሎ ምስ ስድርኡ። ኣነ ገበነኛ ኣይኮንኩን። ገበነኛ። ሕጂ ገበነኛ እንከለኻ፣ ገበነኛ ምዃንካ ነብስኻ እናፈለጥካ፣ ብዙሕ ርክባት ከም ዘለካ ምስ ሰባት ሰብ እናፈለጠካ ከሎ ግን ንሓደ ንጹህ ሰብ ኣብ ባይታ ላዕልን ታሕትን ኢሉ ዝሰርሕ ዘሎ ርእሲ ሰብ ምድናን ምክታል ከቢድ እዩ ክነግረኪ። ከቢድ እዩ፣ ብጣዕሚ ከቢድ እዩ። ሕጂ ከምዚ ዝወርዶ ዘሎ እየ ዝብል። እዚ ከዓ እንታይ መሲሉኪ፣ ማንም ኤርትራዊ ሓቂ እንዶ ይዛረብ። ማንም ኤርትራዊ ሓቂ እንድሕር ተዛሪቡ እኮ ኩሉ ነገር እዩ ዝጸፍፍ። ግን ሓሶት ስለ ዝበዝሕ ካብ ሓቅና ኣይጸፈፈን ኣሎ ክሳብ ሕጂ ኣብ ሰሜን ሚሻው ኣብ ካልእ ኣብ ካልእ ኣለና። ስለዚ ካብ ሊብያ ሓሊፈ እውን ኣብዚ ዓዲ እዚ ምስ መጻኹ መጀመርያ ንመን ኢኻ ትረክብ? ነቲ ብዙሕ ነገር ዝፈልጥ ኢኻ ትረክብ። እንታይ ከም ንገብር፣ ናበይ ኣንፈትና ከም ንኸይድ፣ እንታይ ዓቕሚ ከም ዝሓተና ዝገበረና፣ ዝገበሩ እንድሕር ኮይኖም ክነግረኪ፣ በዓል ሰቡ ይኹን፣ በዓል ሰላም ይኹን፣ በዓል ፊሊሞን ይኹን፣ በዓል ጆርጅ ይኹን፣ በዓል ኢሳቅ ይኹን፣ እዚኦም እዮም ክነግረኪ። ኣብዚ ዓዲ መፂና ብዙሕ ውርደት ወሪዱና፣ ኣጆኹም ዝበሉና መን፣ ዝኹን ዝብል ዝበለና ነበረ፣ ኣብቲ ሚድያ ኣጆኹም እዩ ዝበለና የለን። ኣጆኹም ዝበሉና ካብዚ 1100 ሰብ ዝፈልጠና ሸውዓተ ሰብ ዘይበፅሑ፣ እዞም ዝበልኩዎም ጆርጅ፣ ኢሳቅ፣ ሰላም፣ ፀጉ፣ ፊሊሞን፣ እዚኦም እዮም፣ ወዲ ተስፋይ፣ እዚኦም እዮም እቶም ኣጆኹም ዝበሉና። ኤበንኤዘር፣ ካልእ ግን ኣጆኹም ዝበለና የለን ሰብ። መን ይብልና ሰብ? ኣይበለና። ንኩሉ ሽግር፣ ኣባና እውን ሽግር ኣሎ። ኣብቲ ሚድያ ብዲሞክራሲ ዝመሓደር ዓዲ፣ ፅቡቅ ምሕደራ ኣሎ። ግን ኣብ ውሽጥና ዘሎ ብዙሕ ፀገማት ንሕና ምስ በዓል ጆርጅ እንተዘይንዘራረብ ክፍታሕ ኣይክእልን እዩ። ዝሓለፈ ኣድማ ተገይሩ፣ ንሕና መሰልና ሓቲትና፣ ምግቢ ተነፊጉና፣ ሕፅረት ናይ ምግቢ ኣጋጢሙና ማለት እዩ። ብዙሕ ላዕልን ታሕትን ነይሩ ማለት እዩ። ኣነ እታ ንሓንቲ ሕቶ እንታይ እያ፣ ዋሕዲ ናይ ምግቢ ኣጋጢሙና። ድሓር ከዓ ነታ መሰል ንሕና ስለምንታይ መሰል ዘይወሃበና? እቲ ምንታይ ኢኹም ከምኡ ዝሕልቅሞ እንድሕር ኢልኪ፣ ዋላ እቶም ንዓና ዘናብዩና ዝዓብዩና ምስቶም ኣብቲ ጥቓ ናይ ካምፕ ናይ ተምሃሮ ቤት ትምህርቲ ናይ ተምሃሮ ኣሎ ዓብዪ ዩኒቨርሲቲ። ኣብኡ ከይተረፈ ከይዶም እዚኦም ከይፅግዕዎም፣ እዚኦም ፀለምቲ ሕማም ኣለዎም፣ ኤድስ ኣለዎም፣ ገና ከምዚ ኣለዎም፣ ቲቢ ኣለዎም፣ ከምዚ ኢሎም ጎስጓስ ገይሮም እዮም። ናይ ዓና ከዓ መን ይመፅእ ነይርና? እቶም ተምሃሮ እዮም። ምክንያቱ ምሕዝነት ኣሎ ምስቶም ተምሃሮ፣ እሶም መቸም ከምኦም መሰብኦም ኣለዉ። ምስ ነገርዎም እቲ ነገር ማለት ናብ ዘይተደለየ ክስታይ ኣምሪሑና ማለት እዩ። ብድሕሪኡ በዚ ዝተላዕለ ሕፅረት ናይ ምግቢ ዝነበረ ንሕና ወሲድና ኣድማ ጌርና፣ ብርቱዕ ጋዝ፣ ብርቱዕ ክስታይ ብቅድሚት ከብድና ብከምዚ ክንህረም ከለና ደው ዝበሉ መን እዮም? ፍታሕ ዝመፀ ዝጎየየ መን እዩ? እንድሕር ኢልካ ጆርጅ። ሽዑ ኣብታ ግዜ እቲኣ ናይ ምግቢ ቀረብ ወሰኽ ክግበር ምዃኑ ብቴሌፎን ሓቢሩና። ተገይሩ ከዓ። ፅቡቅ። እዎ፣ ተገይሩ ከዓ። ሕጂ ስለምንታይ ኢኻ ነዚ እንዳመፀ ርኡይ ነገር እንዳመፀ እንከሎ ኣይሰርሕን እዩ፣ ኣይገብርን እዩ፣ ወይ ከዓ እቲ ዝገበሮ ነገር ስለምንታይ ዘይትነግረሉ? ዘይፈልጦ እዩ። እዋ፣ ንሱ እኮ እቲ ዕላማ ሕጂ እኮ እንታይ? እዋ፣ እቲ ዕላማ ናትና እኮ እሱ እዩ ሕጂ። እዚ እንታይ ኢልና፣ እንታይ ኢላ ሓቲተ ነይረ ሲ? እዚ ንስኻ ትገብሮ ዘለኻ ሲ ህዝቢ ይፈልጦ ዶ? ሕጂ እዚ ሚድያ ስለ ዝኾነ፣ ነዘራርቦ ስለ ዘለና በቲ ሚድያ ይዝርጋሕ ማለት እዩ። ሕጂ ኣፍልጦ ክረክብ ተኾይኑ ሲ ክዛረበሉ ኣለዎ፣ ብሚድያ ከዓ ክዝርጋሕ ኣለዎ። ከምዚ ዝበልካዮ ከዓ ኩሉ ግዜ ኤነርጂ ዝህብ ኣሎ፣ ኤነርጂ ከዓ ዝወስድ ኣሎ። ሓይሊ ዝህበካ ሰብ ኣሎ፣ ሓይልኻ ከዓ ዝፅንቅቕ ሰብ ከዓ ኣሎ። ሕጂ ጆርጅ እዚ ሒዝዎ ዘሎ ዕላማ፣ ዕላምኡ ስለ ዝዓቢ፣ ንዑታት ከይተገደሰ እንተዝኸይድ ጥራይ እዩ ዝሕሾ ማለት እየ። ተረዲእካኒ? ኣይ ኖው፣ የክሕርቆ ክእል እዩ። ልክዕ ሓደ፣ ደሓን ክነግረኪ እዩ። እዋን ብዙሕ ኢና ንፃረፎ ንሕና። ሽግር ክወርደካ ይመኽረካ ኩሉ ግዜ ኢኻ ትዛረብ። ኣቦ እዩ፣ ጸዋር እዩ፣ ብጣዕሚ ይመኽረካ። ኣነ ሕጂ ባዕልኻ ትፈልጥ፣ ኪድ ገለ ክሳብ ከምዚ ዝበልኩ እንታይ ኮይኑ ዘይሕማመይ ወዲቐ ስለ ዝነበርኩ ምስ ብዙሕ ቃንዛ እዩ። ነዚ ኩሉ ግን እጻወር እዩ። ማዕረ ብዙሕ ነገር ዝጻረፍዎ ሰባት ኣለዉ። ኣነ ንባዕለይ ካብቶም ዝጸርፉ እየ ኣነ። እንታይ ኢልካ ሕጂ ንኩሉ ግን ይጻወር እዩ። ተጻዊሩ ንኩሉ ግን የረዳእካ። ተዓግዝ እውን ንስኻ። ተባዕ እውን መሰልካ። ንኣብነት ኣነ ሲ ማንም ፈልጥ ነዊሕ ኮይኑ ናይ ኣብዚ ስቓይ ኮይኑ ክንደይ ሆስፒታል ከሊለ ናይ ነብሰይ እየ ዝዛረብ ዘለኹ። ክንደይ ሆስፒታል ከሊለ ክንደይ ድሓን ተሓት ኢለ ወላ ሓደ ነገር ኣይረኸብኩን። ኣብ መንገዲ ኣብ ትሕቲ UNHCR እየ ዘለኹ። ኣብ መወዳእታ ግን ጆርጆ ምስ ረኸብኩዎ፣ ጆርጆ ኣነ ብጣዕሚ ይሳቐ ኣለኹ፣ እዚ ኮይነ፣ እዚ ኮይነ፣ እዚ ኮይነ ኢለ፣ በቃ ደሓን ጸገም የለን ኢሉ፣ ሕሰብዮ ንዓይ ከራሳርስ ዝኽእል ሕማም ዝፈልጦ ዶክተር የብለይ። ከማና ኤርትራውያን ማለት እዩ፣ ተቐቢሎም ዝነበሩ ኤርትራውያን፣ ሞራሉ ዘይተስኡ ሰባት ኣራኺቡኒ ማለት እዩ። ታትና ዘለዎም፣ ዋላ ሓሚምካ እንከለኻ፣ ሕማምካ ከም ዝዘመልካ ዝገብሩ ሓደ ኣራኺቡ። ብጣዕሚ ጥዑም መልሓስ ዘለዎም፣ ከምዚኦም ከ ሰብ ኣለዉ ድዮም ክሳብ ዝብል ኮይና ማለት እዩ። ተረዲእክኒ ኣለኺ? ተራኺብና ግቡእ ሕክምናና፣ ብቴሌፎን፣ እቲ ዘለና ሕማም ፈሊጦምሲ ብቴሌፎን ክንወስዶ ዘለና ኣካይዳ፣ ክንደይ ሰዓት ክንዕርፍ ኣለና፣ እንታይ ዓይነት ምግቢ ክንወስድ ኣለና፣ ብኸምዚ ኣስተምህሮ ሂቦምና ማለት እዩ። ብድሕሪኡ እውን በቲ ጆርጅ ዘቕረበለይ ጥርዓን ቅልጡፍ ናይ መጥባሕቲ ክስታይ ስለ ዝተወሰነኒ፣ ዝተረኣየ ምሉእ ሰርቪስ ናይ ሕክምና ይኹን ወላ ምሉእ ገለመለ ኣብ ትሕቲ UNHCR ወዲቑ ማለት እዩ። ወዲቑ ኦፕሬሽን ተገይሩ፣ ብድሕሪኡ ክሳብ ገዛይ ዝኣቱ እውን እከታተል ነይሩ። ፊላ ክሳብ እዛ ዕለት እዚኣ፣ እዛ ኮሮና ዕግርግር ክሳብ ክንዲ ትመጽእ፣ ወላ ኣብ ድሕሪኡ እውን ይከታተለና ኣሎ ማለት እዩ። መዓልታዊ ግዲ ይብለለይ ዝነበረ ግን ምስ ናይ ኮሮና፣ ዋላ ኮሮና ንወርሕታት ኣከባቢ ምስ ኣተናዮ ማለት እዩ። ክሳብ ሽዑ ደሓር ግን ኣይጠዓሞን፣ ምስ ናይቲ ሕማም ምስ ካልእ ንባዕሉ፣ ዋላ ንስኹም እውን ኣይጠዓመኩምን ነይሩ። ኣብዚ ተፋቲና ነርና፣ ሕጂ እውን ኣይተጣፍኦናን ዘለኹዎ ኩነታት። ከመይ ከም ዘለኹ ይፈልጥ። ንውልቀ ሰብ ብውልቀ ሰብ ይድውል እዩ። ዋላ ንሕና እውን ከም ሓደ ክስታይ ንኽንፍለጥ ወይ ንሰርሓሉ መንገዲ ሓደ ነገር ንክኸውን፣ ንዓኹም ክትድሕን ትኽእሉ ኮሚቴ ግበሩ። ምክንያቱ ጽባሕ ንግሆ እቲ ዘለኹሞ ህይወት ንፈልጦ ኢና ዘለና፣ ግን ግዜ ስለ ዝሰኣና እውን ኣይኮናን። ንሓትት ኣለና፣ እቲ መልሲ ብሰንሰለት መጸና ስለ ዘለና ንጽበ ዘለና። ነዚ ንስእነሉ እዋናት እዩ ዘሎ። እዚ ግን ካብ ጆርጅ ንረኽቦ ኣለና። ሰው ኣብዚ ንላዕሊ ሶላ ክተሓይዝ ሰኣካ እሞ እንታይ ትደሊ? እስኪ ኣብዚኣ መሽንካ ክትብል። ዋ፣ ሓደ ሰብ ሲ፣ ዋ፣ ዝሰርሓልካ ዘሎ ጥራሕ ዘይኣክል መዓልታዊ ሞራል ዝህበካ ሲ፣ ካብ ዝሰርሖ ዘሎ ንላዕሊ እዩ ሞራል ዝህብ። ናይ ብሓቂ፣ ናይ ብሓቂ። ምክንያቱ ብዛ ዓድኻ ትፈልጦ ኸዓ ምስ ስራሕ፣ ምስ ህይወት፣ ምስ ገለ እውን ኩላህና ንግረም ኢና እኮ። ንጆርጅ ክንሪኦ ከለና፣ you know፣ ኣለካ ሓዳር ኣለካ፣ ቆልዑ ኣለዎ፣ ሆምወርክ ከምቲ ዝበልካዮ፣ ምሕጋዝ የድልዮም እዩ እቶም ቆልዑ። ኣብ ርእሲኡ ስራሕ ኣለዎ፣ እቲ ደሞዙ፣ እቲ መነባብር እዩ ማለት እየ። ሕጂ እዚ ኣብ ልዕሊኡ እዩ ከምኡ ዝገብር ዘሎ ማለት እዩ። ናይ ምሳሕ ግዜኡ እንዳቆረጸ፣ ናይ ስድራ ቤት ግዜኡ እንዳቆረጸ፣ ከምኡ ስለ ዝኾነ፣ ከምኡ ክትገብር ሲ ብጣዕሚ ሓያል ነገር እዩ፣ ቀሊል ነገር ኣይኮነን። ዳትስ ዋይ ኢና ኩሉ ግዜ ክስታይ ንገብሮ፣ ነድንቆ ኢና፣ ነድንቆ ኢና፣ እቲ ሓቡኡ፣ እወ፣ ገለ ሲ እንታይ፣ ይድነቕ እዩ። እንታይ ክብለኪ፣ እወ፣ እንታይ ክብለኪ ደሊ መስለኪ? ጆርጅ፣ መጀመርያ ጆርጅ ጥራሕ ዘይኮነሲ፣ እዞም ሰባት ክመጹ ከለዉ፣ ብዛዕባ ጉዳይ ናይ ሊብያ ተላዒሉ፣ ጉዳይ ናይ ሊብያ ንኩሉ ሰብ ከፈት ኣቢልዎ ክነግረኪ። ክመጽእ እንከሎ ነፍሲ ወከፍ ሰብ ኢልኪ፣ ሰላም ኢልኪ፣ ፊልሞን ኢልኪ፣ ንሰበይቲ ፊልሞን ክነግረኪ። ብዙሓት፣ ብዙሓት ኩሎም ብምሉኦም በዓል ኤዘር ኢልኪ፣ በዓል ኣማን ኢልኪ፣ ብዙሓት ሰባት ማለያ እዩ ነበሮም። ክመጹ ከለዉ ነፍሲ ወከፎም ሰብ ኣብቲ ሽዑ እዋን ተጠርኒፉ ስለ ዘይነበረ ሰብ ካብ ጅባ ንሊብያ ዘሎ ሰብ ከካብ ጅቡ እዩ ዝፈልጥ። ወተስፋይ ክንደይ ሰይድ ካብ ጅቡ እዩ ሰብ ዝፈልጥ ኣነ። ጆርጅ ክንደይ ሰይድ ካብ ጅቡ ይፈልጥ ኣነ ክነግረኪ። ካብ ጅቡ ምሽ ካብ ናይ ህዝቢ ጥራሕ፣ እቲ ናይ ህዝቢ እናዋፅኡስ ካብ ጅቡኦም እውን ኣቐዲሞም ዘሕለፉልና ሰባት ይህቡ ምኽር ኢና። ግን ሓንቲ ትገርመኒ እንታይ ኣላ መሲልኪ? እታ ኣነ ትገርመኒ፣ እታ ዝገረመትኒ፣ ሰብሲ ክስታይ ይገብረካ እዩ። ንኣብነት ንሕና ብዙሕ ሜዳ ንቀላቐል ነርና፣ ገዲፍና። እንታይ ስለ ዝኾነ ተባሂልና፣ ሽምናን ዘይሽምናን በዚሑ ማለት እዩ። ኣብ መወዳእታ ናይ ጆርጅ እንታይ ትገርመኒ፣ ክሳብ ሕጂ ኣብ ሜዳ ኣሎ ማለት እዩ። ካብ ተኾይኑ ቅልቀል ኣሎ፣ ክሳብ እዛ ዕለት እዚኣ፣ እታ ንዕኡ ተገድሶ ዘረባ ተዛሪቡ፣ እታ መልእኽቱ ይኸይድ ኣሎ። ናብዚ ሕጂ ኢንተርቪው ትገብርሉ ዘለኺ ቦታ እውን እመጽእ ኣሎ ማለት እዩ። ተረዲእኩም? እዚ ነገር ሕጂ እሱ ኣብ ቦትኡ ደው ኢሉ ኣሎ። ምሽ ኣለካ ሓሪቖም ተኣልዮም ዘለዉ ዘጉህየካ፣ በዓል ጸጉ፣ በዓል ሰላም ንባዕላ፣ በዓል ፊሊሞን ንባዕሉ፣ በዓል ተስፋይ ንባዕሉ። እቶም መጀመርታ ንሊብያ ውዕውዕ እንከሎ፣ ነዚ ኩሉ ተፈሊና ዘሎን ምሳና ዘሎን ህዝቢ ዘድሓኑን ዝገበሩን ሰባት ንሶም ጠፊኦም ኣለዉ ሕጂ። ጆርጅ ግን ኣሎ፣ ኣሎ፣ ሕጂ ኣሎ። ስለዚ ቁሩብ ቅኑዕ ድዩ ኣለኹ ድብል፣ ወላ እቲ ኣነ እንድሕን 100 ዶላር ወላ ዓሚፀን ሰሪቐን እንድሕን ኮይነ ክእለ እየ ኣነ። ምኽንያቱ ብኣ ከዋርዱኒ እዮም፣ ካብ ዝዋረድ ዝለ ክዕበ እየ። ውርዳተይ ግን ኣይተርፈንን። ስለዚ ግን እናተዋረደ ኣብ ሓቅነቱ ይነብር ኣሎ። እዋረድ ኣሎ፣ የግድፈካ እዩ። ነቲ ትሰርሖ ዘለኻ ስራሕ እቲ ዘዋርደካ ሰብ የግድፈካ፣ ኣይገደፎን ግን ኣብ ቦትኡ ኣሎ። ስለዚ እንታይ እየ ዝብል ኣነ፣ ክቕጽሎ ከም ዘለዎ ንሱ እንድሕን ኣቋሪጽዎ እውን ጆርጆ፣ ዋላ እውን እቲ ስደተኛ ከም ማይ ረኺባ ክትጥጥዕ እሞ፣ ደሓን ማይ ምስ ሰኣነት ከኣ ትቕምጥ፣ ልክዕ ከምኡ ተስፋ ቆርጽ ይቕምጥ እዩ። በቃ። እሱ እውን ሰምዓካ ኣሎ፣ ነግሮ ኢና። እወ። እዩ፣ ኣብ ቱኒዝያ ከዓ ብዙሕ እዩ። እቲ ናይ ቱኒዝያ ቀዲመ ከም ዝበልኩኺ ናይ ምግቢ ቀረብ ጥርዓን ምስ ኣቕረብና መፂኡና። ከምኡ ናይ ዓንዲ ሕቖ ፀገም ዘጋጠማ ህፃን ቆልዓ ምስ በዓል ቤታ ትነብር ናይ 4 ወርሒ 3 ወርሒ ጥንሲ ዝነበራ ንግሆ ምድሪ ካብ ፓላሶ ፀሊታ። ምስ ፀለተት እዛ ቆልዓ እዚኣ ከቢድ ማህረምታ ጥንሲ ኣለዋ። ንሕክምና ተወሲዳ ተነፂጋ። ምኽንያቱ ብዙሕ ገንዘብ ሓቲቱ እናታ ኦፕሬሽን ክኸውን ናይ ዓንዲ ሕቖ መንቃዕቲ ገይራ። ብድሕሪኡ ተባሂሉ እዩ፣ ተባሂሉ እዩ፣ ተባሂሉ ነዛ ቆልዓ እዚኣ ናይ 26,000 ዲናር በዚ ናይዚ ዓዲ ማለት እዩ። ኣሽሓት ዶላር ማለት እዩ። ተረዲእክኒ ኣለኺ? ብመንገዲ በዓል ጆርጅ ናብ UNHCR ተጠሪዑ ክትሕከም ተገይሩ እዛ ቆልዓ እዚኣ፣ ነብሳ ሓውያ ሓሪሳትና ብጽቡቕ። እቲ ቆልዓ እውን ንጆርጅ ከም ብልግና ንክሕዝዎ ህያብ ተዋሂቡ ማለት ሽሙ ግን ዕድል ኣይገበርናን። ነዞም ኣብ ቱኒዝያ ዘለና እውን እቲ ቆልዓ ንዓና ሰዓብ ታሪክ ዝነበረ ቆልዓ እዩ። ዕድልና ክንብጽሖ ዘይንኽእል ናይ ኣጋጣሚ ኮይኑ ናይ ኣምላኽ እዩ ዝቕብል እቲ ቆልዓ ተገዲሉና ማለት እዩ። ሕጂ ነዚ ኩሉ ነገር ከዓ ኣይተፈለየን። ነዘን ቆልዑ ህፃውንቲ ቆልዑ እዚኦም እቲ ዝጎድኦም እቲ ቆልዓ እቲ ከፀናንዕ ኣጆኹም ክብል ሓግዝዎም ሞራል ሃብዎም ክብል ነዞም ቆልዑ እዚኦም ሞራሎም ዝመን ሓፍ ይብለ ብኡ እዩ። ክሳብ ከምዚ ጥልቅ ኢልካ ኣብ ናይ ውልቀ ሰባት ከምዚ ዓይነት ዓብዪ እጃም ዘለዎ ሰብሲ ኣብ ናተይ ኣብ ናይ ውልቀይ ኣብ ናይዞም ሰብ ሓዳር ዝብለኪ ዘለኹ ኣብ ናይ ካልእ ፊልሞን ዝበሃል ኣሎ ኣብ ናይ ውልቁ ኣብ ናይ ካልእ ካልእ እውን ውልቁ ማለት እዩ። ኣብዚ ናይ ቱኒዝያ ንድዒ ወላ ኣብ ናይ ውልቂ ሰብ ኣብ ናይ ሓዳር ግደፊ ኣብ ናይ ውልቂ ሰብ ኣትሊስት ዝገብር ሰብ እዩ ማለት እዩ። ስለዚ ንጆርጅ ኣነ ብከምዚ እየ ዝፈልጦ። ክሳብ እዚኣ ሰዓት እዚኣ ንኣብ ቱኒዝያ ዘለና እንታይ ኣለኹም ከመይ ኣለኹም ደሓን ዲኹም እንታይ ኣሎ ሓድሽ ነገር ከ እዩ ድብል ንዓይ ድብለለይ ንካልእ ድብል ናብ ማንም ሰብ ድብል ማለት እዩ። ፈልጣ ንጆርጅ ምናልባት Thank you, thank you ሓጎስ ሓወይ። Thank you so much. ከምቲ ዝበልኩኻ ነቲ ናቱ ኢንተርቪው ናብቲ ሰብ ንምኻድ እንዲ ሰብ ንምርኣይ እንድዩ። ሕጂ እቲ ሰብ ከዓ ተርእይዎ ከዓ ፀገም ናይ ጆርጅ ከዓ ይርድኦ። እዚ ፀገም ናይ ጆርጅ ተተረዲእዎ ኢደ ኢድካ ኢሉ ኢደ ኢድካ ኢሉ ክሕግዞ ክእል እዩ። ተረዲኻኒ ማለተይ? ያ ፅቡቅ ኣለኺ። ሕጂ እንታይ ዝብል ኣነ ግን ኩሉ ግዜ ብዙሓት ኣይኮኑን ዘዕውቱኻ፣ ሓደ እዩ ዘዕውተካ ሓቂ። ሕጂ ንብዙሓት ንኸዕውትካ ከመይ ኢሎም ብዙሓት ክትዕወት ኣይትኽእልን ኢኻ፣ ኩሎም ክዓግቱኻ እዮም። ሓደ ግን ከምዚ ግበር እንድሕር ኢሉካ ናቱ ቃል ሰሚዕካ ትገብር እሞ ኣብ ዓወት ትበፅሕ። ነዞም ካብ ድሕሪት ካብ ሊብያ ተበጊሶም ኣብ ብዙሕ ቦታ ምስ ኣተዉ ተረዲእክኒ፣ ኣብ ዝተፈላለየ ኤውሮጳ ይኹን ኣሜሪካ ይኹን ምስ ኣተዉ ደቂ ኣንስትዮ ይኹና ወላ ብመንገዲ ኣነ ካብ እንዳ ዓብደላ ሲን ተረዲእክኒ፣ ደቂ ኣንስትዮ ጥራሕ ዘይኮነ ደቂ ተባዕትዮ ዝዕመት ዝነበረ ሊብያዊ ዝተቐበልናዮም ሰለስተ ቆልዓ ኣብኡ ኣለዋ ኣብ ኣሜሪካ። ደዊለን የቐንየልና ኢለን ኣብኡ ኣለዋ። ካብቲ ህይወት ወፂአን ሽመን ዕቁብ ዝኾነ ይኹን ነገር ስእሊ የለን። ዝኾነ ይኹን ነገር ዶክመንት እንድሕር ወሲዱ ጆርጅ ሸር እዩ። ዘዕትብ ጉዳይ ተኮይኑ ግን ሰብ ክሪኦ ስለ ዘለዎ ሸር ይብል። ምክንያቱ ሰብ ንክትፈልጦ ብሓቂ መንገዲ ክትወፅእ ኣለካ። ናይ ካልእ ናይ ውልቂ ሰብ ታሪክ ግን ኣየውፅን። ናይ ውልቂ ሰብ ሰዲድናሉ ናይ ዘይበልኩ ደቂ ኣንስትዮ ሰለስተ ዝዕመታ ዝነበራ ብንቡር ይኹን ብዘይንቡር ናብ ጆርጅ ከይዱ እቲ ወረቓት ንመን ግን እቲ ኣሽማተን ይፈልጠን ጆርጅ። እዞም ሰባት እዚኦም ግን ተቓሊዖም ኣይተቓልዓን። እኳ ደኣ ክነግረኪ ሰሊጠወን ከማን ብክልተ ከይደን ኣትየን። እዚኦም ምስጋና ከማን ከቕርባሉ ግቡእ ግን ኣይጽበን እዩ ጆርጅ። ሕጂ ሓንቲ ዳ ኣነ ንጆርጅ ምናልባት ኮይና ተጠራጥረን ኣብ ናይ ፖለቲካ መንገዲ ስለ ዘይርእይዎ ኣብ ተቃዋሚ ይኹን ኣብ ደጋፊ ዝኾነ ይኹን ነገር ከምዚ ሆሆ ዝብል በሃላይ ኣይኮነን። ንዕኡ እውን ኣይደልዮን። ኣነ እውን ብኣካል ባዕለይ እውን ኣነ ብኣታ ጆርጅ ናብ ማዕረ ከምዚ ዓይነት ተግባር ትሰርሕ እንድሕር ኮንካ ኢለ ኣነ ክትሓትዮ ትኽእል ኢኺ። ሓደ ውድብ ክቆመሉ ዝኽእል መንገዲ ተገይሩሲ ከመይ እዩ ቃልሲስ ኢሉኒ ማለት። መጀመርያ እዚ መንእሰይ እዚ ነቲ ቃልሲ ዘለዓሎ እዚ መንእሰይ ኣብ ሊብያ ዘሎ ቦታ እሞ ይሓዝ ናቱ ምርጫ እቲ መንእሰይ እዩ። እቲ ሓሳባት ኣሎ ግን ሕጂ ነዚ ጥቃይ ዘሎ መንእሰይ ንዕኡ እሞ ይውፃእ ብድሕሪኡ እቲ ናይ ከምኡ ሓሳባት ክኣትዎ እዩ ዝብል ዘሎ። እዚ ኣብዚ ክዕለክ ዝፀናሕኩ ኣነ ወይ ኣብ ተቃዋማይ ወይ ኣብ ደጋፋይ ስለ ዘየለ ዝኾነ ይኹን ነገር ኣምፂኻ ሓደ ለውጢ ምፍጣር ንጆርጅ ዝተገደ ክኸውን ይኽእል እዩ ዝብል እምበር፣ ሓቂ ብሓቂ ጎደሎ ዘይብላ ካብ 100 ምበልኩ ኣነ፣ ግን ሰብ ስለ ዝኾነ ክጋገ ይኽእል እዩ ዝብል ኣይዝበሉ። 90 ካብ 100 ብናይ ጆርጅ ፃዕሪ ዝተገብረ እዩ፣ ዝበዝሐ ምድሓን ናይ በዓል ቀሽን ቀሽን ይኹን፣ ናይ ዙንታን ይኹን፣ ናይ ግሩፕ ይኹን፣ ናይ ኩሉስ ይኹን፣ ዘለኹ ዝተገብረሎም ጥርዓን ይኹን፣ ወላ ካልእ ሓገዛት ይኹን፣ 90 ካብ 100 ካብ ብናይ መንገዲ፣ ብናይ መንጎስ ብናይ በዓል ጆርጅ። ኣብ ጆርጅ እውን ኣለዉ፣ ሰላም ኣላ፣ ፀጉር ኣሎ፣ ፊልሞን ኣሎ፣ እዚ ዝሰርሑ እውን ታሕት ታሕት ኣለዉ እዮም። ክምስገኑ ይግብኦም እዩ። ግን ናይ ጆርጅ እቲ ዝበለፀ ህይወት ናቱ ዝሰርሖ ከዕልለኪ ስለ ዝደለኹ ኣነ ብናይ ጆርጅ ከዓ ዘሎ፣ ፅቡቅ ጌርካ። ስለ ዘለኒ። Thank you። ፅቡቅ ጌርካ፣ ሓጎስ ሓወይ፣ thank you so much። ንስኻ ከ ጥዕና ደሓን ኣለኻ ሕጂ? ድሕሪ ሰርጀሪ ገለ? ደሓን እየ። ኦኬ። ደሓን እየ፣ ደሓን እየ፣ ደሓን እየ። ኣምላኽ ይመስገን፣ ደሓን እየ ኣነ። በቃ፣ ደሓን እየ። በቃ ኣይትሕመቑ፣ ነንሕድሕድኩም ተሓጋገዙ። ከምዚ ዝበልኩኻ እዚ ኣብቲ ህዝቢ ክርእዮ እዩ። ድሓር እቲ ህዝቢ እቲ ስርሑ ክርእዮ እዩ። ምናልባት ንኸምኡ እዩ ዕላማ። በቃ የቐንየለይ ሓጎስ ሓወይ። በቃ ሰላም ክንብለኩም ኢና፣ ክንድውለልኩም ኢና። ደሃይ ክንገብር ኢና። Thank you. Thank you ዝሓወይ መዓረ። Bye. Thank you. Thank you ነዚ ዕድመ ኣኽቢርካ ዝመጻኻ። ብጣዕሚ ዘገርም እዩ። ከምቲ ዝበልኩኻ፣ ኣምላኽ ይሓግዝካ። ማለት እዚ ኩሉ ግዜኻ፣ ገንዘብካ፣ ድቃስካ፣ ኩሉ፣ you know፣ ኩሉ ነገርሲ ናይ ብሓቂ ዘገርም እዩ። ካብ ዓቐን ንላዕሊ ዝድነቕ ስራሕ እዩ። ስለዚ በዚ ኣጋጣሚ ንኩላኩም ደሓን ሕደሩ። ኣብ ዘለናዮ ዕድመን ጥዕናን ይሃበና። ቻው።